ሙሉእ እንታይ ይዝከረካ ሕጂ ኣብ ከምዛ ሕጂ ሰዓቲ ኣብ ጉንበት ኣብ ትቕንያት ናጽነት ገለ ክኸውን ከሎሲ እቲ ሙድ ወይ እቲ መንፈስ እንታይ ይመስል ኣብ መንጎቶም እሱራት ኣብ መንጎቶም ኣሰርቲ ናይ ኣውደ ኣመት ናይ ባህታ ናይ ናጽነት ናይ ሓርበኝነት መንፈስ ዲ ዘሎ ወይስ ናይ ብስጭት ናይ ምስትምሳል ናይ መቐዛን ከመይ ይመስል ትሃዋሁ ኣብ ካልሸል እንድሕር ኬትካ ወይ ኣብታ ናይ ከረን ናይ 56 መዓልቲ በቃ እቲ ሙዚቃ ኢኻ ትሰምዖ ትግረም ኢኻ ሕጂ ተስተንትኖ ኢኻ ደርፊ ብፍላይ እዚ በቃ ሳላ ሓወይ ከኣሎ ገለ ዝብል ናይ በዓልካ ሓሳይ በርሀ ደርፊ ገለ ክሰምዕ ከለኻሲ ዋ እንታይ እዩ ትሳላ ማለሲ ትሳላስ እንታይ እዩ እንታይ ኢኻ ተረኺብካ ዘለኻ ማለሲ ሳላ ሓወይ ከኣሎስ እንታይ እዩ ዝስማዓካ ብየን ገይሩ ክስማዓካ እዩ ኣብ ፀልማት ትነብር ኣለኻ ኣብ በቃ ከምዚ ግፍዒ ትሪኦሉ ቦታ ኣብ ከም ሰብ ደይ ትሕሰበሉ ኩነታት ገለ ኮንካሲ ዝስማዓካ ሓጎስ ዝስማዓካ ደስታ ገለ መለ የለን ሕጂ ሓደ ግዜ ናይ ብሓቂ ድዮም ማለሲ ዋላ ተኣርት ንሕናስ ትደርፍታት እውን ዕቢካ ኢኖ ከም ኣሽና ከለናሲ ንዑ እንዳሰማዓካ መዓልቲ ናጽነት መፀ ኣይርዳእናን ይሽዑ ሰብ ሰራሉ ሰብ ጠፋሉ ገለ ክደይ ርዳእካ ግዜ ከሎሲ ትኸይድ ትስዕስዕ በቃ ደርፍታት ንቡር ኣለዋ ከምዚ 24 ጉንቦት መፀ ዝድረፋ ደርፍታት ንዕን ሰምዐን ዓለን ትሕጎስ ገለ መለ እንታይ ዝስማዓካ እንታይ እዩ ትናጽነት እንታይ እዩ ሃገር እንታይ እዩ እቲ ገለ መለ ዝበሃል ነገር ንዓኻ ትፈልጦ ነገር የለን ኣብቲ ናይ 2015 ግዚኡ ወዲኡ ክብለካ ከለኹ ናይ 12 ዓመት ማእሰርቲ ወዲኡ ተባሂሉ ማለት እዩ ከምዚ ናትና ጉዳይ ዝነበሮ ሰብኣይ ወዲኡ ተባሂሉ ማለት እዩ ከምዚ ናይ ዞባ ከምዚ ኣባል ባይቶ ገለ ዝነበረ ሰብኣይ እዩ ብካርሸል ገይሩ ገለ መፅኡ መቸም ሰንበል ነይሩ 12 ዓመት ወዲኡ ተባሂሉ በቃ ተፋንዩ ንብረቱ ኮቦርቱኡ ገለ ነቶም እሱራት ነቶም ኣውደለው ስድራ ደይብሎም ዲዩ ገለ ዓዲሉ ወዲኡ ክኸይድ ኢሉ ተዓሸመንተ ንጎን ኣብቲ ኦፊስ ምስከደ 2015 የትነግረካ ኣሎ ኣብቲ ኦፊስ ከይዱ በል ክወፅእ ኢለ መፅአ ገለ ኢሉ ሰበይቱን ሓደ ቆልዓ ወሊዱ ሰበይቱን ስድራ ቤቱን ደቁን ወዱን ኣብ ኣፍ ደገ ጽበይሉ ክወስድዎ ንገዝኦም ማለት ኣቁርደት እዩ ዓዱ ሰብኣይ ኣብቲ ኦፊስ ንመፀስ ደው ኢሎም ክነግሩሎም ነቶም ፀጥታ ማለት ከምዚ ክሶሲ ይወፅእ ኣሎ መዓልቲ ወዲኡ እሞ ተነፋንዎ ገለ ኢሎም ክድውሉሎም ምስ ደወሉ እቶም ዳ ፀጥታ እንታይ ኢሎም ነጊሮሞ ክሳዕ ባዕልና ንድውለልኩም ኣብ ይፅናሕ ኢሎም ወዲኡ ተበጊሲ እኮ ካብ ኣምስተ መለተ 2015 ክሳዕ ሎሚ ኣብ ኣሎ ማለት ወላ ሓደ ሕጂ ዝንታይ ማለት እዩ ዝሓተቱ ሕቶ የለን በታ ቀዳመይቲ ዝተኣሰራን በቃ በኣ ታፋይሉሲ በቃ ናቱ ከማን ፍርዲ ነይርዋ 12 ዓመት ዝብል ፍርድስ ኣለዋ ታ ወረቀቱ ግን ክንደይ ዓመት ፀኒሕ ኣለዎ ሕጂ ፕላስ 9 ዓመት ማለት ሎሚ 2024 ኣለና ተደምሮ 9 12 ተደምሮ 9 21 ዓመት ገይሩሎ ማዓሲ ክወፅእ ኣይፈልጥን ሰላም ዝኸበርኩም ተኸታተልቲ ከመይ ትቕንዩ ድሕሪ ነዊሕ ተመሊስናኩም ኣለና ንሎሚ ጋሻ ሒዘልኩም መፅእ ዘለኹ ሙሉእ ዘርእዝጊ እዩ ሙሉእ ዘርእዝጊ እዞም ኣብ ማሕበራዊ ሚድያ ትነጥፉ ትከታተሉ ብዙሕ ምልላይ ዘድልዮ ኣይኮነን ኣብ ዝተፈላለያ ፕላትፎርምስ እንዳመፀ ሓሳባቱ ዝገልጽ ዘካፍል ኣብ ኤርትራ ዝወረዶ ውልቃዊ በደል ነዊሕ ናይ ማእሰርቲ ተመክሮ ብዛዕባኡ ኣብ ዝተፈላለየ ሚድያ ከምኡን ኣብ ናቱ ናይ ፌስቡክ ገጻት ይኹን ካልእ ብዛዕባኡ ደፊሩ ዝዛረብ ነቶም ዝገደፎም ኣሕዋቱ ከዓ ስልዮም ዝዛረብ ስልዮም ዝሓሊ ሓውና እዩ ሙሉእ ንዝያዳ ሌላ ግን ምናልባት ነቶም ዘይትፈልጥዎ ሙሉእ መምዃኑ ዕድል ክቦ ሙሌ እንቋዕላ ሓመፀኻ ነብስኻ ክትላልን ንእሽተይ ዕድል ክበካ ወድሓን ኣላሊኻኒ ከዳርጋ ስመይ ሙሉእ ዘርጌ ዝበሃል ኣብ ሎስ አንጀለስ ኦመት ኣብ ኣሜሪካ በቃ 2018 ካብ ኤርትራ ወፅየ ናብ ዝዓዲ መፅየ ማለት እዩ በቃ እንታይ ምዃኑ ዝለዓለ ኣኽለና እዩ ጽቡቕ እዩ ሙሌ እዚ ናይ ሎሚ ኣርእስቲ ሒዝናዮ መፂና ዘለና ምስ ናይ ወርሒ ጉንበት ኣብ ኤርትራ ከምኡን ኤርትራውያን ዘሎ ሲግኒፊካንስ ወይ ኣገዳስነት ምስኡ ዝተሓሓዚ ኩሉ ግዜ ሕናቶም ኣብ ደንበ ፍትሒ ዘለና እዚ ጉንበት ክመጽእ ከሎ ወይ ናይ ኤርትራ መዓልቲ ናጽነት ወርሒ ናይ ናጽነት በዓል ክመጽእ ከሎ ኣስተንትኖ ሓሳብ ከምኡን ምስልሳል ምጽብጻብ ንገብረሉ ወርሒኡ ናጽነት ኣለና ድዩ ኣነሲ
ኩነታት ሓርነት ህዝብና ከመይ ኣሎ ኢልና ብከምቲ ኣብ ዝሓለፈ ዓመት ዝገበርናዮ ቅድሚኡ እውን ኣብ ዝተፈላለየ ፕላትፎርም እውን ዝግበር እንታይ ማለት እዩ ሓርነት እንታይ ማለት እዩ ናጽነት ኢልና ብዙሕ ዲስካሽንስ ብዙሕ ዘተ ንገብር ኢና ከም ኣካል ናብቱ ከዓ ንሎሚ ፍልይ ብዝበለ ኩርናዕ ብዓይኒ እቶም ኣብ ኣብያተ ማእሰርቲ ዝርከቡ ኤርትራውያን ንነዊሕ ዓመታት ንዓሰርተታት ዓመታት ሓያል ኤርትራውያን ኣው ለኹም እንቶም ንሓፂር ዓመታት ዝተኣስሩ ንሶም እውን ብዓይኒ ናይ ኩሎም እቲ ወርሒ ጉንበት ክኸውን ከሎ እቲ ናጽነት ክበዓል ከሎ ኣብቲ ከተማታት ዘለዉ ብፍላይ ኣብ ከም ካርሸሊ ዝኣመሰለ ቤት ማእሰርቲ ሙሉእ ኣብ ካርሸሊ ዝነበረ እሱር ዝነበረ ሓውና ከም ምዃኑ መጠን ካብ እቶም ብደገ ዘለና ሰባት ብዝመስለና ብትንታነ ንዛረብ ካብኦም ብድምፆም ክንሰምዖም ኣገዳሲ ስለ ዝኾነ ድምፂ ሙሉእ ከዓ ድምፂ ናይቶም ኣብቲ ኣብያተ ማሕዩር ዘለዉ ኤርትራውያን ኣሕዋት ስለ ዝኾነ እንታይ ከም ዝመስል እቲ ወርሒ ጉንበት ከመይ ይሓልፍ እንታይ ይስምዖ ነቲ እሱር ኣብኡ ዘሎ ተስፋታት ጭንቀታት ጓሂ ኩሉ ምናልባት እውን ጉንበት መፂልካ ምናልባት ናይ ምፍታሕ ወይ ናይ ምሕረት ተስፋ ዝህሉ ኸውን ነዚ ኩሉ ዝዝርዝር ወይ ዝልህስስ መደብ ኢና ሎሚ ሒዝና ክንመፅእ መጀመርያ ግን ቁሩብ ኮንቴክስት ንክህልወና ወይ ናይ መረዳእታ ኩርናዕ ንኾነና ሙሉእ እቲ ናትካ ናይ ማእሰርቲ ኩነታት ሕፅር ብዝበለ ብዙሕ ናብ ዲቴይል ናኡ ክትኣቱ ኣይክግድደካኒ ግን መዓስ ኢኻ ተኣሲርካ ኣበይ ኣበይ ቤት ማእሰርቲ ኢኻ ነርካ በዘይን ክንጅምር ኦኬ ሃራይ እቲ ናይ ማእሰርተይ ግዜ ናይ 5 ዓመትን 2 ወርሕን እዩ ነይሩ ኩሉ ከዓኒ ኣብ ቢትዊን ናይ 2011 ማርች 30 ክሳብ ግንቦት 16 2016 ዝርግሐ ማለት ሕጂ ኣብዚአን ኣብ ክንደይ ቦታታት ከይደ መጀመርያ ኣብ ከረን ናይ 2 ወርሒ ካብኡ ንካርሸሊ ናይ 2 ዓመትን 5 ወርሕን ወይ 6 ወርሕን ካብኡ ባሮንቱ ናይ ዓመትን ወርሕን ካብኡ ሰንበል ናይ ዓመትን 7 ወርሕን ፋይናሊ ኣብ ከረን ናይ ወርሒ ማለት ሕጂ እዚ ማለት ከምዚ ኩሉ ተደማሚሩ 5 ዓመትን 2 ወርሕን ማለት እዩ ሕጂ እቲ መጀመርያ እቲ ናይ ካርሸሊ ከምዚ ደሃይ ዘይብሉ ከምዚ መብፃሕ ዘይፍቀደካ ገለ እዩ እቲ ድሕሪኡ ዝመፀ ናይ በዓል ባሮንቱ ናይ በዓል ሰንበል ዝብለካ ዘለኹ ግን ስድራ ቤት ካብ ድበፅሕሉ ቦታ ኮንካ ትእሰር ማለት እዩ ዝኸውን ዘሎ ማለት እዩ እቲ ድሕሩ ዝነበረ ዓመታት ማለት እዩ ሕጂ ሙሉእ እዋ ፅቡቅ ሕራይ እቲ ከምዚ ክትብለና ፀናሕካ ኣብ ዝተፈላለየ ቤት ማእሰርታት ኢኻ ተኣሲርካ ነርካ ሕጂ ናይ ሕማቅ ኣጋጣሚ ኮይኑ ከዓ ናይ ብዙሓት ኣብያተ ማእሰርቲ ተመክሮ ኣለካ ማለት እዩ ሕጂ ምናልባቱን ካብ ሓደ ቤት ማእሰርቲ ናብቲ ሓደ ዝፈላለ ክኸውን ይኽእል እቲ ኣተሓሓዛ ከምኡ እንተኮይኑ እውን ክተብርሃልና ፅቡቅ ነይሩ ብሓፈሻ ግን ሓደ ተራ መዓልቲ እሲ ኣብ ቤት ማእሰርቲ ናይ ኤርትራ እንታይ ይመስል እታ መዓልቲ ከመይ ትጅምር ከመይ ትሓልፍ ከመይ ይወዓል ምናልባት እንድሕር ፍልልያ ኣሎ ኮይኑ ከዓ ኣብ መንጎ ዘን ክትገልፀን ፀንሓካ ቤት ማእሰርታት ዘሎ ፍልልያቱን ክተብርሃልና ትኽእል ኢኻ ኦኬ እተን መጀመርያ ዝበልናየን 2 ወርሒ ካብ መጋቢት 30 ክሳብ ግንቦት 26 ዝነበራ ማለት ድሕሪ ግንቦት ከም ዘለናዮ መዓልታት ማለት እዩ ኣብ ሓንቲ ዕፁት ገዛ ፀሓይ ዘይትሪአሉ ፀልማት ቀትርን ለይትን ፀልማት ኣብኣት ምስተዓፀኻ ኢኻ ማለት እዩ ኣብኣት ሸይን ማለት እታ ገዛ ክብለካ ከለኹ ከምዚ ገዛ ኢልካ ደይኮንካስ ሓንቲ ንእሽተይ ዓራት ምሻላ ሳይዝ ናይ ንእሽተይ ዓራት ከምዚ ናይ ዓራት ኣብ ዓድናስ ዓራት ናይ ቴሳዓድያ ናይ ሜትሮ ገለ ዝብሎ ዓራት ምሻላ ክንደኣ ሳይዝ ናይታ ገዛ ኣብ 24 ሰዓት ኣብ ኣፀንሕ ማለት እዩ እዚአን 56 መዓልቲ ነይረን ካብኡ ኣብ ካርሸልን ድሕር ከይድና ናይ ፍርቂ ሰዓት ፀሓይ ምውፃእ ይፍቀደካ ኣብ ሕጂ ብታ ቀዳመይቲ በይንኻ ዲኻ ኣብታ ቦታ ወይስ ኣለውካ በይነይ ኣብኣታ ንእሽተይ ሳይዝ ዝብለካ ዘለኹስ ኣብኣት በይነይ ማለት እታቶም ኮበት ምስ ተነፀፈት ገዛ ሰያ ኣብኣ 24 ሰዓት ትገብር ን56 መዓልታት እዚአን ከይደን ማለት ካብኡ ንካርሸል ምስ ከድካ ኣብኡ ግፍዕ ዝበለ ካሜራ ኦፍ ኮርስ እሱራት ካልኦት ኣለዉ ምሳኻ ፀሓይ ፍርቂ ሰዓት ፍቀደካ መዓልታዊ ኣብተን 24 ሰዓታት ጅንኮ ብምቁፃር ኢኻ ትጅምር ንኮ ሰዓት 6 መፂ ዝቆፅረካ ተረኛ ኣሎ ትቁፀር ሰዓት 7 ሰዓት 8 ምስ ረፈደ ብተራኻ ሓሊኻ ትወፅእ ፀሓይ ፍርቂ ሰዓት ማለት እዩ ካልኦት እሱራቱን ስለ ዘለዉ ካብኡ ናብታ ካሜራኻ ትምለስ ኣብኣ ትውዕል ኣብኣ ትሓድር ምሸት ትቁፀር ሰዓት 9 ከምታ ቁፅሪ ናይ ንጎ ኣብኣ ኩሉ ነገር ካብኡ ማለት እዩ ኩሉ ነጥፈታት ተካይዶሲ ክትሓፅብ ድዩ ትሕፀብ ድዩ
ሽቃቅ ክትጥቀም ድዩ ክትንቀሳቀስ ድዩ ክትዕልል ድዩ ኩሉ ነገርካ ሰብኣይ ማለት እዩ 23 ሰዓትን ፈረቃን ማለት እዩ ጆኸም ኣልካ ሰዓት 9 እቲ ተረኛ መፅኡ ቆፅረካ ከምዚ ዘለካ ማለት እዩ ቆፅረካ ወሲዱ ይኸይድ ሰዓት 24 ሰዓት ሩቲን ሲ ይሰያ ማለት እዩ ሕጂ ኣብቲ ካልእ ቤት ማእሰርቲ እንድሕር ኬድና ባሮንቱ እንድሕር ኬድና ናይ ባሮንቱ ከምዚ ብመብዛሕትኡ ግዜ ሰብ እንታይ እዩ ዝብል ተፈሪድካ ክትከዶ ከለካ እዩ ከምዚ ፈሪዶም ዝእሰሩሉ ቦታ ማለት እዩ ሕጂ ንሕና ዝነበርናዮ ኣብ ካርሸሊ ወንጀል ምርመራ ይበሃል ክትምርመር ተባሂሉ ኢኻ ኣብኡ ትቕመጥ ግን ሰባት ክሳዕ 30 ዓመት እውን ኣብኡ ዝገበሩ ሰባት ስለ ዘለው መርመሮኦም መዓዝ ይውዳእ እሞ 30 ዓመት እንድሕር ተኣሲሩ ሓደ ሰብ ከይተመርመረ ማለት እዩ ከይተሓተተ ዝእሰረሉ ማለት እዩ ሕጂ ኩሉ ሰብሲ ከምዚ ይምርመር ኣይኮነን ኣብ ካርሸሊ ማለት ወይ ኣብ ወንጀል ምርመራ ይቕመጥ ጥራዩ ሕጂ ኣብቲ ካልእ ቤት ማእሰርቲ ወዲእኻ መርመራ ኢኻ ትወፅእ ናብኡ ማለት እዩ ኣብ በዓል ባሮንቱ በዓል ከረን በዓል ሰንበል ዝበልኩኻሲ ምስ ወዳእኻ መርመራኻ ኢኻ ትመፅእ ዝበሃል በቲ ሰብ ዝርድኦ ማለት እዩ ኣብኣ መፂኻ ሕጂ ሱ ክፉት እዩ ንግሆ ተቆፂርካ ኣብቲ ካንሸሎ ትውዕል ምሸት ሰዓት 6 ትዕፆ ቀትሪ እውን ትዕፆ ካብ ሰዓት 12 ክሳብ ፍርቂ መዓልቲ ክሳብ ሰዓት 2 ከምኡሎ ጋፍ ኣሎ ምዕፃው ባይ ዘ ወይ እቲ ናይ ካርሸሊ ላይፍ ዝሓሸ ነይሩ ከምዚ ኢንሻአላ ከም እሱር ክትሪኦ ከለካ ዋላ ዳ ዕፅዋ ይሃልዎ ስድራኻ ይሪኡኻ ነዮም ገለ መለ እምበር ዝሓሸን ዝፀፈፈን ናይ ካርሸሊ ከማን ክትብሎ ትኽእል ኢኻ ምስቲ ናይ በዓል ባሮንቱ ክትሪኦ ከለካ በዓል ሰንበል ዘሎ ኩነታት ክትሪኦ ከለካ ናይ እሱራት ገለ መለ ዝሓሸ ማእሲ ንጥዕናኻ ድዩ ንሰላምካ ድዩ ንዕረፍትኻ ድዩ ገለሲ እቲ ናይ ካርሸሊ ሓይሽ ክትብል ትኽእል ኢኻ ምናልባት ሕጂ ካብኡ ወፂኻ እሱ ሓይሽ ገለ ኢልካ ክትዛረብ ከለካ ምናልባት ከምዚ ነቶም ኣብኡ ዓመታት ዝገበሩ 20 ዓመት 30 ዓመት ዝገበሩ ሰባት ክሓይሽ ኣይክእልን እዩ ግን ብወገነይ ንዓይሲ እሱ ሕሸኒ ነይሩ ምክንያቱ ሰላም ነይርዎ ትድቅስ ትኽእል ተንብብ ትኽእል ክትዕልል ትኽእል ሰላም ጌርካ ራብሻ የብሉን ዋዕዋዕ የብሉን ፅፍፍ ዝበለ ምሻለካ ሰባት ሲ ኣብኡ ድሓን ዝኾኑ ሰባት እዮም ኣብኡ ምሳኻ ዝእሰሩ ገለ ኣብቲ ሓደ ምስከትካ ግን እስኻ ከም ሓደ ከምዞም ደቂ ዓድና ምሻለካ ኩሉ ግዜ ንብሎ እቲ ናይ ማእሰርቲ ዳ ዲፕ ንኸይድ ኣለና እምበር ከምዚ እስኻ ከዳዕ ወይ ሸያጢ ሃገር ገለ ኮንካ ኢኻ ኣብኡ መፂኻ ድማ ሕጂ እቲ ናይቲ ሕብረተሰብ ኣተሓሳስባ እቲ ናይቲ ሕብረተሰብ ምሻሎ ነቲ ናፅነት ድዩ ነቲ ሃገር ድዩ ነቲ ስውእ ድዩ ነቲ ገለ መለ ኢልና ንዛረበሉ ሲ ኣብኡስ ካልእ ዓይነት ፀንሓካ ምክንያቱ ኣብኡ ፀንሓካ ሰብ መብዛሕትኡ ገሊኡ ቀታሊ እዩ ገሊኡ ሓሳዊ ገሊኡ ሰራቂ ገሊኡ ዓማፂ ገሊኡ ገለ እዩ ማለት እዩ ሕጂ ካብኡ ናብኡ ከማንሲ ኣብ ሰንበል ተሪኢኻ ንኣብነቶም ናይ ደርጊ ዝበሃሉ እሱራት ኣለዉ 30 ገለን ዓመት ዝተኣሰሩ ንሳቶም ሕጂ በይኑ እዩ ካሜሮም ካብ ምስ ካልእ ሰብ ኣይሕወሱን እዮም ንሳቶም ሕጂ ዝሓሸ ሂወቶም ዝሓሸ እዩ ከምዚ ካብቲ ካልእ እሱር ማለት እዩ ንሕና ግን ስቂሎም ኣብቲ ክሳይ ምስ ደብርበዩ ኸ በቃ ምስ ዝኾነ ኢኻ ትነብር ኣብኡ ቀታሊ በዝሎ በዛ ዓማፅ ኣሎ በዚ ሰራቕ ኣሎ በዚ ገለ ዝገበረ ገበነኛታት ዘለዎ ቦታ ማለት እዩ ሕጂ ካብኡ ምስ ኣተኻ ንነብስኻ ከም ምንታይ ኢኻ ትሪኣ መሰለካ ከምዚ ክትጓሓፍ ኢልካ ድመፃእኻ ኣብኡ ዝጓሓፉኻ እዩ ኮይኑ ስማዕካ ነቶም ሰባት ጓሓፋት ንምባል ኣይኮነን ግን እቲ ክሳይካ ይቅበሎን እዩ ምስ ሓደ ዓማፂ እንድሕር ዓራትካሲ ወይ መደቀሲኻስ ምስ ሓደ ሰበይቱን ደቁን ዘቐተለ በዚ ንሓንቲ ህፃን ዝዓመፀ በዚ ገለ ምስኦም እንድሕር ተሓዊስካ ንነብስኻ እሱ እዩ ደጨመቕካ ማለት ኣይትቅበሎን ስለ ትኸውን ኣብቲ ካልእ ግን ኣብቲ ካርሸሊ ግን ኩሉ እቲ ሰብ ኣብኡ ደሎ ንዓኻ ድመስል ስለ ዝኾነ ገሊኡ ደረጃ ዘሎ ሰብ ዝተምሃረ መራሒ ዝነበረ ገለ ዝነበረ ገለ እዩ እቲ ሰብ ኣብኡ ሕጂ ማስ ቅቡል ኢኻ ትወስዶ ምስኡ ክትውዕል ከለኻ ሲ ክትመሃሮ ትኽእል ክትፈልጦ ትኽእል እውን ኣሎ ስቲል እቲ ምዕፃውን እቲ ምዕፋንን ኣብኡ እንከሎ ቦትኡ ግን ስቲል ክትመሃር ትኽእል ክትፈልጥ ትኽእል ክትዓቢ ትኽእል ከማን በቲ ሓደ ወገን ክትሪኦ ከለኻ ኣብቲ ምስከትካ ግን ከምዚ ኤክስፓየር ጌርካ ሳብ እንዳጓሓፍ ዝተደርበኻ ኮይኑ ይስማዓካ ማለት ሕጂ ከቢድ ከም ዝብሎ ዘለኻ ኻሲ ብፍላይ ምስቲ ገበን ዝገበረ ሲቪላዊ ገበን ዝገበረ ናንስ ሰብ ዝቐተለ ገንዘብ ዝሰረቐ ካልእ ከምኡ ዓይነት ማለት ውጉዝ ዝኾነ ብሞራል ውጉዝ ዝኾነ ገበናት ምስ ዝገበረ ሰብ ክትኣቱ ከለኻ ከቢድ ዝገብሮ ኮይኑ ድስማዓን ሓደ ካብቸናኻ ትኳስ እቲ ናትካ ገበን እውን ብንጹር ኣይፍለጥን ሕጂ ሙሉኡን ከም ርድኢተይሲ እዚ ጌርካ ኢኻ ተኣሲርካ ዘለኻ ንክንዲ ዝተፈሪድካ እውን ኣይተባሃልካን ምናልባት እንድሕር ተጋጊ ወቲ ሕብረተሰብ ግን ባዕሉ ፈርደካ እዩኒ ኣብዚ ማለሲ ዋላ እቲ ሕብረተሰብ ናላ ኣብቲ ደገ ዘሎ ሕብረተሰብ ባዕሉ ፈርደካ እዩ መንግስቲ ምፍራድ ኣየድልዮን እዩ ከምዚ ጌርካ ይገበርካ ንገለይሉ ንዓኻ ቻሌንጅ ክገብረካ ክካትዓካ ቤት ፍርዲ ክወስደካ ገለ ዝበሃል ነገር የለን እቲ ሕብረተሰብ ባዕሉ ፈርደካ እዩ እዚ
ሃገር ሸይጥ ይሉ እንድሕር ኣሚኑ በቃ ሃገር ሸይጥካ ይኸስኻ ኣበይና ዕዳጋ ውሪድካያ ክንደይኻ ሸጥካያ ገለመለ ገለ ንዑ ደገድስ ኣይኮን ሃገር ሸይጡ እንድሕር ተባሂሉ ሃገር ሸይጡ ኩሉ ሰብ ሃገር ሸይጡ እዩ ሕጂ ስኻ ከም ሸያጣ ሃገር ኮንካ ኢኻ ትነብር ማለት እዩ ሕጂ ኩሉ ትገብሮ ምንቅስቓሳት ይሕሎ እዩ ኣብ በዓል ሰንበል ዝነበረ ወላ መፅሓፍ ሒዝካ እንድሕር ተራኢኻ መፅሓፍ የንብብ ኣሎ እንድሕር መግቢ ፍልይ ዝበለ በሊዕኻ መግቢ ይበልዕ ኣሎ ዜና ሕጂ ንኣብነት ደስሐቐኒ እዛ ናይ ቪኦኤ ዜና ሲ ማማሲ ቪኦኤ ማለት ሲ ንዓይሲ ከምዚ ድምፂ ሓፋሽ ምስማዕ ኮይና ስማዕ ንኩሉ ግዜ ግን تا في ام اسمع ከምዚ ፍልይ ዝበለ ካብቲ ኤርቲቪ ካብቲ ዜና ናይ ኤርትራ ገለ መለስ ፍልይ ዝበለ ኣለዋ ኢልካ ስለተሓስብ ክትሰምዓ ትደሊኻ ፍርቂ ሰዓት ኢኻ ናይ ትግርኛ መደብ ማለት ሕጂ ኣብኣ ርእይቶታት መደብ ርእይቶታት ትበሃል ኣላ ነታ መደብ ርእይቶታት ንኸይንርእስ تا ቪኦኤስ ተኸልኪላ ከምዚ ናይ ፀላእቲ ኮይና ማለት ኣብ ኤርትራ ሲ በዓል ተወልደ ወልደ ገብርኤል ዝመርሕዎ እንዳ ዜና ናይ ቪኦኤ ከም ድምፂ ሓፋሽ ሕሰብ ንሳቶም ከዓ ኣብኡ ሚሽን ናቶም ዘለዎም ነቲ መንግስቲ ዝድግፉ ሰባት ገለ መለ እውን ኣለዉ ጋዜጠኛታት ማሲ ከምዚ ብገሃድ ምዝራብ ፅቡቅ እዩ ግን ኣብኡ ግን ትርኢቶታት ናይ ህዝቢ ዝብል ዘምፅዎ መደብ ገሊኡ ነቲ መንግስቲ ኢሳያስ ከምዚ ዝገብር ዝቐታሊ ከምዚ ዲክታተር ገለ ዝብል ኣሎ ርእይቶታት ናይ ሰባት ማለት ምክንያቱ ኣሜሪካ ደላታ ሬድዮ ሰብ ከዓ ድላ ይዛረባ እዚ ትርኢቶታቱ ፈትዮም ፀልዮም ይሕልፎ ሆኑ ሕጂ ንዓኣ ክንከታተል ኢልካ ዳርጋ እሰንሲ ንዓኻስ ከም ትሪትመንት እዩ ከም መድሃኒት እዩ ሕጂ ቲቪ ከዓ ናይ ካሜራ ስለ ዝኾነት ኩሉ ሰብ ኣብኣ ይከታተል ኤርቲቪ ዜና ክሰማዕ ኣለካ እሱ ግዴታ እዩ تا ቪኦኤ ከዓኒ 10 ጀሚራ ሳብ 10 ፍርኣን ክሰምዓ ትደሊ ሰብ እከብ ማለት እዩ ትድሓን ዝኾነ ሰብሲ ክሰምዓ ደሊ ሕጂ ንዓ ሪፖርት ገብሩልካ ማለት እዩ ነዚኣ ክሰምዑ ኢሎም ሲ በቃ በዓል ኩሶ ሳብታ ቲቪ ሰዓት 10 ሲእከቡ ኤርቲቪ ከዓ ደይርእዎ ገለ ኢሎም ሪፖርት ገይሮም ገለ ሓደ ግዜ ዝከረኒ ነታ ቪኦኤስ ተኸልኪላ ማለት ኣብ ማዕስከር ሙሉ ኣብቲ ቤት ማእሰር ቪኦኤ ዝበሃል ከይትወልዑ ተባሂሉ ኣብ ሰንበል ሕጂ ኮሚታት هو حجي نحنا سلا درأنايا توم شيء تهاجر قال ماله سلا درأنايا بقى عصا الله عصا أول حاجة نمعصاو كا أبتنا إرسال خناتات نحرقها نمعصاو نمسار قال بقى إيزي ماشي صح حلاف كون كان أمنت يوني نعين خت أصلنا نختت فأنا قال إيزي نع هذا أجمع كذا حتى كسبيل معاسي خت أجم كتفتح عليه أنت فتينك ماشي إذا ودش ونوعيو ونوصل لنا زودي بقى يبدلن قال لك كات عليه هذا يتخيل بر نختأثر نختعصو نخت بقى دو كتبل دخانة نجار مش الله نتي حفاش ديو نتي هزبي ديو سأكم نجارات نتقارصه قليل إيزي مال سلزي تعاطينا ما كم زي تعطلو مال تعوسي بتعمل تشالنج لك خمسي تسبسي نعها بعيني حلوان تمتخاتي بيت صحفتون الأخوم حلو ومتاي زاربو متاي بلو بعلمن كوينهم يكبو قال زبهار على حجي زيت زخف بارت نايتي بعل سدرانا عن نير نمبر زخف ناي ما أسرت جزية كمان أنا بوجني بعد سنبل بعد بارونتو قال زحلف كو جزية نيرهم لك حنتي قداسي تنتبي ولا كوا بتسرعات ولا بتتكالات ناي تتا كسوم بنطر تحبير واي تتأثر واي تفردو تهزب جن فردكايو إلكان يركا ملو حجنا زي قرب كتاب رحمانس بخمي يزفردكا تهزب خمس فردكا بخمي يخو مخرج أكاز خل انتي مسيلك خمزي حدث حجي مسانا دعابي نغري ولا انا شيء كله قال سبات سورو قال فقام ويد غزاو تخاغلمش جي دخون ساغوالو خمزنا امنت بنو بورسي امنت اسلامي نحر كوينسي جهاد ينيرو الكا نخت سم نخت بوسي ايزي جهاد نحر نيروس بعلها تقمطو ديفينيشن لك جهاد يقتل وي غبرش برا غبري بومبا فنجي تكليب صرغا قال زين بعلها تملا له مالك جهاد نحر لهم خاسي يون انتي مالتي جهاد ايتبلنا وجهات خوينو بقى بومبا صرغا زتكل مكاين دخلوا انا حزب اوتوبوس دنگله بقى بفنجي دفنجرن تفنجرا اوتوبوس ወይ ገለውና ምርአይ ለካን ባዕልኻ ካድ ትምልኦ ማለት ንኣብነት ጴንጠ ነይሩ ተኣሲሩ እንድሕር ተባሂሉ ስለያ ናይ ኣሜሪካ ከም ዝነበረ ጴንጠ እንድሕር ኮይኑ ስለያ ናይ ኣሜሪካ እዩ ነይሩ ንኣብነት ከምዚ ሸያጣ ሃገር እዩ ከሓዲዩ እንድሕር ትብል ኣለኻ በቃ ምስ ወያነ ኮይኑ ንኤርትራ ከምዚ ገይሩ ዘረከበ በቃ ኤርትራ ኮይ ተረከበት እንትነብራ ኣለኻ ገለ ማሲ ታዘላ ኤርትራ ሲ ትነብራ ኣለኻ ነው ግን ተረከበቶ ነገር የለን ስኻግንታይ ትብል ንወያነ ሕሊፉ ዝሃበ نأمريكا حليفو غباز فتنة الكعب على خات ملؤ مالك حدي تدع قالت يلوم خمال يجي صراحة أنا خاني ولا خات صدر بيت كجمير كعب ولا خات قرب بيت سب كاديو صدر خاجة لماله هو أنت أنا يروح يكون
قال دا أني رخي كون إلو بعلو نتمنى سي كحتى زغل سبيلن كم زحت تلك قرب الكاس وديت أسيرون لنا بنت هنتا إجير شبت إن شاء الله كم زي بمنتهي تأثير ورقة لكم دي مساريو وبيت فرد قريب دي قال زبها النجار يلا بعلها ومو بنت دا أني رخي كون ولا أبغى شيء وسوا كوشتينا برن بنت دا أني رخي كون قال إن شاء الله كم كوميدات الله تحبرت سبسي زفر ده كان قال له قال يو والحمد لله إني تجارب مالشي تساين دي خوينو كم زي ناس أخويني تجارب مالشي قرب انتهي بحال يقولون قال حجز انتهي مالتي نتي أساري ونتي قبل زفصم دول أكل كله كله نعها كسكم خام مغنياتو صار كاتعونا يدخلينها شعور يلا خان بدحري خان دحامي خاد له بقى أنا حجي أعطي جزاوتنا أنا أمنش حرق العارخي بيت ما أسرت قال أمشي تايل قال يوم توم جزاوتنا بأنت أخوين بلخاني رومي حجي بأنت قال لازم بحالسي تأثير زمتني تقول عنه وعلو هو تأثيره مسئني الشيء تقول حجي بايزوي اللي بيعمل تقول عن الشيء تقول عيو سويلو تنكم كميلو سر قال ملا حجمه حجي انتايلو تاي بمنتهي تأثير ملو إبليس كان قرن سولكوس كنقرن نقوم يتصبغون طولا شيء تعمل شيء يسر كله خانس هتصاني قال فيه قالهم بأنت أخوين بلو خانيرهم قالهم كأبوليتيكا بلو خانيرهم قال حجي زنتايو تحبرت سبسب علو فردكا صقم يقولون سقيلو ندع على لقم علال فردكا تمنقص خان عن صناصن مالتي وقت سبسي تقبلوا والله ما أسرتنا يسبي ينتقبل والله قال نتمنقص زحتو يلن كم زين تاجروا قال بحال سلازي يلا حجي اسبوعي تحبر سب فردكا كم زي بقرهن عاديو سلازي فرح عاديو كم زي بتنقل ديو قال تفلطو ነገር يبلكا ግን ከይተረድኦ ولا تسدرا بيتكا ولا توم حواتكا ولا توم قرباناتكا اسم ولا فردوها sometimes زقرميو لارغا كاب زراربا خردان خمزلوسي اتي زبزح حزبس كاب نتولادو وينتحو كأمن نتمنقست كأمن يقربوا وي يقلو خوينو يسمعك حجي تحار كمزي كتبلو تصنحا كون قالت زي قبردو ما أسرو قالت زي قبردو محازو زبل أزرارو اللي كل جزء تسمعه دحر كمان دابل كاس كسبنا بخات متى كمان لتيو بستفعل عليه وجلتات تجمر كم زبل كيام ناي أمن تسلمنا مسكين ليس بعد بايزو يوني هو زي تبلو ده خان أمن زي كي جبري يسرني زبل مسكين ده بيتسبب يبقى اسمي بايزو ناي ماشي قال يوم حلف تزمسلو بيتسبب قال يوم تقادل تزمسلو قال يوم كحتلكا لهم دفتنا عينت ماشي أي حتلكا نيم ده حتلكا مشام يلا نقول كم زحتلكا أكتس جورو سبات قال مسكين ده سبات كم استباهلنا مالتي ولا مدحر موس أيسي هو ما نقص كو هي جبركا كوي أسرن نديو بلخانو حجنتها مالتها نو صار قال غير كالله أي ترى خبكان ما اسمه ممسعها كمان حجسي سلا زي ترى خبكايو عينت مالتي فوندل دي ما أصل خي جبركا ساي أسرن نديو ندحر لك حدا سمسيو يجي خمس خماين دحر كون كا أنا خمس سقيل كا سمع ديك يعني سب كون كا مالا لشيخا تقايخا تحرق إخا قلما هو أكل نايتي كعرزلو وي وانا سخام مسرتو تماحيتو بونك إسوسي كم تعيو خم بحدش كسرع زقبو نقر ندحر له خوينو أب وانا سيرترا ندحر كنت عند حر خوينا اتي أب حبرتسب سريتو زولو أتحساسواي بزح زمهمنا زمشمش مورالاوي تفشاوي ديكلاين زقاطمو أتحساسباتات تمامتاتات بزيك العالم معبيلو له خمس حبرتسب ينقفني حبرتسب يتصرفني قال يبهالي كن أنت بقنعنا بدفرت أنت زي تزارينا اللغة نعها قصلها زنقركا تصقمكا زنقركا يزحويكا حجزا كامبر ملون حكيميخا قوسيلكا خلها صبوي خلها لحاني خلها دبلكا مليسو نتي حمام كان نتموت كان يزقلا تفحجي نايو حقي اتي حدا خبت زعبي بدهوتات زلنا خم حبرتسبونا تحساسبا ناي مرناي تسرعت حيل طرا يكونن أموداتا دي بلو بارنتن مرقات نزنبرو زولو نزيز بس لازسي بلقع كوخت قولتو تنحي كابت بيت ما سرتسي كاتيلوم سارقوم عميصوم زتأثرو بزحات قبنينياتات اللو حجي سب بقبنو خسر كم زخل ردو تحز نقري قن بوحدو اندحر نصورنت كهلو انتخيلو حدا خابتي نفتحس تقربلو أقاوي مقد يخون بر أبو هو انتي مسيلكا ولا تزقاتها لسب كوص تسفى قبري أوعجي تدلكا بتعمل سجنتير زخونا نجار تايم ولا تزقته لسب قتيلو خلو بيجي كان زقته له سب كوص تسفى له كم زقوص بقى حدا معلت فرو خوينو جوزو خيسي تسفى غيرو زنبراو
እስኻ ግን ናትካ ኩነታት ግን በቃ ካልእ ፍልይ ዝበለ ካብ ናቱ ዝኸፍአ ኮይኑ ይሕሰብ ማለት እዩ እስኻ ሕጂ ተስፋ የብልካ ንክትወፅእ ተስፋ የብልካ በቃ መዓስ ኢኻ ትወፅእ እንታይ እዮም ድብሉኻ ናበይ ቤት ማእሰርቲ ክቕይሩኻ ክእሉ ገለ ትፈልጦ ነገር የለን ትፈልጦ ወረቐት ገለ ዝበሃል ሓላፍነት ወሲዱ ብከምዚ ምክንያት ኣሲርና ኣለና እሞ ክንዲዚ ምሳኹም ክፀንሕ እዩ ወይ ከምዚ ጌርና በቃ ክንቆፅዖ ኢና ገለ ንኣብነት ሕጂ ማሲ ኩሉ ግዜ ከምዚ ክዝክሮ ዘሎ ሰብ ኣሎ ንኣብነት ኣብቲ ናይ 2015 ግዚኡ ወዲኡ ክብለካ ከለኹ ናይ 12 ዓመት ማእሰርቲ ወዲኡ ተባሂሉ ማለት እዩ ከምዚ ናትና ጉዳይ ዝነበሮ ሰብኣይ ወዲኡ ተባሂሉ ማለት እዩ ከምዚ ናይ ዞባ ከምዚ ኣባል ባይቶ ገለ ዝነበረ ሰብኣይ እዩ ብካርሸሊ ገይሩ ገለ መፅኡ መቸም ሰንበል ነይሩ 12 ዓመት ወዲኡ ተባሂሉ በቃ ተፋንዩ ንብረቱ ኮበርቱኡ ገለ ነቶም እስራት ነቶም ኣውደለው ስድራ ደይብሎም ድዩ ገለ ዓዲሉ ወዲኡ ክኸይድ ኢሉ ሰዓት 8 ንጎን ኣብቲ ኦፊስ ምስ ከደ 2015 የትነግረካ ኣሎ ኣብቲ ኦፊስ ከይዱ በል እሞ ክወፅእ ኢለ መፅአ ገለ ኢሉ ሰበይቱን ሓደ ቆልዓ ወሊዱ ሰበይቱን ስድራ ቤቱን ደቁን ወዱን ኣብ ኣፍ ደገ ፅበይሉ ክወስድዎ ንገዝኦም ማለት ኣቁርደት እዩ ዓዱ ሰብኣይ ኣብቲ ኦፊስ ንመፀስ ደው ኢሎም ክነግሩሎም ነቶም ፀጥታ ማለት ከምዚ ክሰክሰሲ ይወፅእ ኣሎ መዓልቲ ወዲኡ እሞ ተነፋንዎ ገለ ኢሎም ክድውሉሎም ምስ ደወሉ እቶም ዳ ፀጥታ እንታይ ኢሎም ነጊሮሞ ክሳዕ ባዕልና ንድውለልኩም ኣብኡ ይፅናሕ ኢሎም ወዲኡ ተበጊሱ እኮ ካብኣ ምስ ተመለሰ 2015 ክሳዕ ሎሚ ኣብኣ ኣሎ ማለት ወላ ሓደ ሕጂ እዚ እንታይ ማለት እዩ ዝሓተቱ ሕቶ የለን በታ ቀዳመይቲ ዝተኣሰራን በቃ በኣ ታፋይሉሲ በቃ ናቱ ከማን ፍርዲ ነይርዋ 12 ዓመት ዝብል ፍርድስ ኣለዋ ታ ወረቀቱ ግን ክንደይ ዓመት ፀኒሑ ኣለዎ ሕጂ ፕላስ 9 ዓመት ማለት ሎሚ 2024 ኣለና ተደምሮ 9 12 ተደምሮ 9 21 ዓመት ገይሩሎ መዓስ ይወፅእ ኣይፈልጥን ሕጂ እዚ ታት ኣሎ ማለት እዚ ሰብ እዚ እንታይ ስለ ዝገበረ እዩ እንታይ ገይሩ ሞዳ ወላ ኣዝዩ ዝኸፍአ ገበን ተገበረ ወላ ኣዝዩ ወይ ከዓ ማሲ ነቲ ስድራውን ኮለል ከብሎ ይግብኦም እዩ ክንዲዛ ዓመት ይኽእሰር በቃ ኮለል ኣይትበሉ ክብሎውን ግብኦም እዩ ግን ፋሚሊ ብሙሉኡን ስለ ዝእሰር በዓልቲ ቤቱ ውላዱ ገዲፍካ ኣሕዋቱ ስድራ ቤቱ ኣዝማዱ ገሊኡ ብሙሉኡ ሰብ ኣብቲ ዙርይኡ ተኣሲሩ ይነብር ማለት ን21 ዓመትን ሓደ ሰብ ኣይኮኑ እንዳኣስሩ ንሓደ ሰብ ተኣሲሩስ በቃ እሱ ጥራይ ተኣሲሩ እንተዝኸውን ንውልቅኻ ትእሰር ቀሊል እዩ ማሳ ኣነ ዋላ ብነፍሰይ ክሪኦ ከለኹ ንውልቀይ እቲ ማእሰርቲ ከቢድ ኣይነበረን ግን ውፅእ ምስ በልካ ኢኻ ትሪኦ እቲ ስድራ እንታይ ኮይኑ ፀኒሕካ እቲ ቤተሰብካ ትገለ እቲ ማሲ መዓት ዕንወት እዩ ዘጋጥመካ ነው ሕጂ እቲ ስድራ ብሓፈሻ ይድእሰር ማለት እዚ ሰብ ዝኸኣነ ከምዚ ዝብለካ እዩ ሕጂ ሓደ ኮይኑ እዩ ሓደ ኤግዛምፕል የት ነግረካ ደሎ ባይዘው ወፂእኻ ተባሂሉ ወረቀቱ ተወዲኡ ተባሂሉ 9 ዓመት ኣብ ወፂኡ ሁሉ የለ بعينታ ስድራ ቤት ብፍላይ እንዴክ ቆርጾ ከፍትን ፀኒሕ ሕድታ ክወፃላ ዝተባሃለ መዓልቲ ድሕሪ ናይ 12 ዓመት ማእሰርቲ ካብ ኣቁርደት ይኸልካዮ መስለኒ እቶም ቤተሰብሲ በዓልቲ ቤቱ ደቁ ካልኦት ስድሩ ብፍላይቶም ህፃናት ኣቦና ድሕሪ 12 ዓመት ክወፅዩ ኢሎም ዝነበሮም ሓጎስ ሕጂ ክስእሎ ይፍትን ሞ ኣብ ሓንጎለይ ኣብታ ሰዓት እቲኣስ ኣብታ ኣፍ ደገ እንዳተፀበዮ ክንቀርፃ ሞ ንፈትን ሕጂ ኩልናሲ ብነብስና ወይ ብውላድናቶም ውላድ ዘለናኻ ሕጂቲ እቲ ሃርት ብሬክ ትልቢ ምስባርሲ ከምዚ ወላ ኣብ ልብ ወለድ መጽሓፍቲ ተጻሒፉ ዝተጋኒኑ ዝስ ይገለቱ ብሎም ምሽ ከምዚ ናይ ህንዲ ፊልምስ ኣምን ኣጋንንዎሞ ምስስቂሎም ከብኪና ከም ብዕናስ ዘይኮን ዘይለ ይገብሩ ገለ ንብሉ ዓይነት እቲ ጭቃነሲ ከምዚ ወላ ንኽትዛረበሉ ወላ ንኽትሰምዖ ገለ እዩ ዝኸብደካ ሕጂ ከምዚ ብሎ ዘለኻ ኻስ ኣብቲ እሱር ጥራይ ዘይኮነ በደል ዝግበር ዘሎስ ኣብቶም ስድራ ቤት ልዕል ኩሉ ኣብቶም ህፃናት ሕጂ ዞም ህፃናት እዚኦምሲ እንታይ ዓይነት በሰላ ሒዞም ዓብዮም ኣሉ ሕጂ 9 ዓመት ኮይኑ ኣሎ ድሕርታ ፍጻሜ ክትዕለና ፀናሕካ ሞ ዞም ህፃናት እዚኦምሲ ከመይ ኢሎም ሕጂ ጥዑያት ሰባት ኮኑ ሙሉኣት ሰባት ኮኑ ኢልካ ንኽትሓስቡን ኣዝዩ ዝጨንቀካ እዚኣ ኸ ሓንቲ ካብ ብዙሓት ከምዚ ተገርም ፍልይቲ ገለ ዓይነት ዛንታ እውን ኣይኮነትን ኩሉ ግዜ ከምዚ ዓይነት ዛንታታት ትሰምዕ እዚ ኸኣ ክሳብ ክንደይ መሪር ዘይፍትሓዊ ምዃኑ እቲ ሃለዋት ናይ ህዝብና ናይ ዓድናን ንስኡ መመሊሱ ዘዘኻኽረና ካልእ ብዛዕባ ሓበሬታ ዝምልከቱን ክሓተካ ፀኒሐ ሓንቲ ኢንተረስቲነት ብሕጂ ብዛዕባ እቲ ኣብ ውሽጢ ቤት ማእሰርቲ ኮንኩምሲ እቲ ኣብተን ገለ ኣብያተ ማእሰርቲ ናይ ሚድያ
وين حبريتا أكسس كم زنبركم بحفشها أبدأ جنتاي يجبر له أفتن كتماتات أفت عدتات انتاي له ولا وتأو انتاي كيدا له سي حبريتا كساب كندي يمت كساب كندي كي يقدر سونتي أسر حبريتا نخركب كابنات كاتمكرو تكتو لنا تخلاب زملو عجيب كم بناتي ندحر رئيو تي حبريتا بطعم أقداسي إن شاء الله خمزي نعخاسي كاب معلتنا معلتسي بهو زقص لك أنا قري خمزي مدهانيك إن شاء الله معلتنا معلتسي لو معلتي إذا مدهاني دي أو سيدا خدك سي حدري من صراحة هال مدهانيك فترة الله أنا عجي كوما عينت الله قال يسب حبريتا زي قد سب كله قالي قل أنا بوجناي ويتوم عايز مسل سبعة أو خري أخلو تحبريتا بطعم أقداسي حجي أب ناي بعل كارشلي ما عصو جزايو تريقلو بدقة مسيو بزعبا خونتات ناي عدز نقرأ كاسب قال بزح حيقات مكاني منياتو دارجا أود مسسب أزي وحد ولاي أنا كمان أبتي دحين زغنا كاميرا ويابتي سبات أتوه أبقلك زيون دوتلو كاميرا جلس لازم نوركو أنا دحشني رخون خليه خدتهم كالوت مالتي هم كالوت نقولكم بقى أنا 10 عامات نقلع عامات ندحر كوينهم سي ولا بزعبات تحبرت سب بزعبات تعدم حساب وقارو تخون خليه ساعة قرب تركب سبات مصو حدشي كني لهم ورح جيرهم زخدو وكلتا ورح جيرهم زخدو جلس لا تركب كوميتات دحن مالتي حجي أبقى يقول راديو ونالكا راديو تسمع راديو أوبيس دم تحفاش سمعت لأن ها راديو أنا يقول كوينو دس ولا كراديو سمعت لها أب بعد سنبل تيفي له تا تيفي ناي كاميرا ملو يا مالت كاميرا زبحال كأني حدا 150 سب و 260 سب ዝቕመጠሉ ገዛ ማለት እዩ ሕጂ ኣብኡ ከምዚ ዲጄ ኢልና ንፅውዖ ብልምዲ ኣሎ ሰብ እሱ ይውላዓልካ ነታ ቲቪ ባዕሉ እዩ ዝውላዓ ማለት እዩ ቻነል ባዕሉ ቅይር ሕጂ ኣብ ገለ ግዜ ፕሊስ ከምዚ ቢቢሲ ኣርኤና ወይ ሲኤንኤን ኣርኤና ኢልካ ንዕኡ ከተቀባጥረሉ ትሕልፎ ናይ ለመና ግዜ ተትሪኦ ነርካዮ ብጣዕሚ ዝገርመካ ማለት ቢቢሲ ምርኣይ ወይ ሲኤንኤን ምርኣይ መብዛሕትኡ ሰብ ኣይደልዮን እዩ ከምዚ ብእንግሊዘኛ እንዲዝናይ ከምዚ እንዲዩ ገለ ዝብሉ ሰባት ኣለዉ ነቲ ኩነታሲ በቃ የትርሩልካ ማለት ዋል ኣይገድሶምን ሶምሲ ቲቪን ክርእዩ ይደልዩ ንኮኑ ኢንሻአላ ግን ሲኤንኤን ግበረለይ ወይ ቢቢሲ ግበረልና እስከና ክንሪኣ ገለ ሓንሳብ ዜና ገለ ትብል ከለኻ ከምዚ ፍሉይ ነገር ዝሓተትካ እሞ በቃ አንጻር ሃገር ዝኾንካ እዩ ሰብ እጂ ዜና ናይ ኤርቲቪ ክትመጽእ ከላ ልክዕ ከምዚ እንታይ ምኹብለ ከምዚ ኢንሻአላ ካህን ድዩ ወላ ማስ ዝኾነ ናይ መንፈሳዊ ነገር ገለ ዝስበኽ ደሎ ነገር ኩሉ ሰብ ጸጥ ክብል ኣለዎ እንቅስቃስ ክቋረጽ ኣለዎ በቃ ልክዕ ከምዚ መዝሙር ሃገር ኤርትራ ክዝመር ከሎ ኣፍ ልብኻ ብከምዚ ሓዞ ከምዚ ግበር ዘምር በቃ ሰማዕታት ዝክር ገለ ኢሎም ኣብ ጸሎትን ኣብ ገለን ክእቱኻ ዝፍትኑ ኮማ ዓይነት ኢኻ ትኾኑ ኤርቲቪ እንድሕር ተወሊዓ ወላ ዝኾነ ማንካ ገልጠም ክትብል የብላ ገልጠም ተይላ ከም ተቃውሞ እያ ትሕሰብ ከም ኣድማ እያ ትሕሰብ እጂ ሰጥ ኢልካ ክሰማዕ ኣለካ እታ ዜና ክትውዳእ እጂ ድሕሪኡ ድመጽእ መደባት ኣለዎ ንኣብነት ገሊኡ ናእሹ መንእሰያት ኣለዉ ሙቪ ክርእዩ ደልዩ ንኣብነት እጂ ሙቪ ናይ ኣምሓርኛ ትብል ንኣብነት እጂ ከምዚ ሎሚ ሕጂ ከዓ ተመሊሶም ናብቲ ናይ ቀደም ተመሊሶም እምበር ኣምሓርኛ ኢልካ ሙቪ እንድሕር ሓሲብካ እቲ ናይ ኣምሓርኛ ሙቪስ ወላ ሓንቲ ፖለቲካዊ ትሕዝቶ እውን የብሉ ግን ብፍላሽ ብገለ ዝመጽእ ሙቪታት ኣሎ ገሊኦም ማስቲ እሱር ዝጣበብ ባዕሉ ማለት እዩ ሙቪ ከነምጽእ እንድሕር ተባሂሉ ኣምሓርኛ እንድሕር ኮይና ዓብ ፖለቲካ እዩ ዘለዎ ናይ ኣምሓርኛ ሙቪ ሓቲቶም ስለምንታይ ናይ ኣምሓርኛ ሙቪ ሓቲ እንታይ ማለቶም እዩ ኣምሓሩ ጸላእትና እንዲም ከምዚ እንዲዩ ተባሂሉ ዓብ ዝኾነ ዛዕባ ይፍጠር በቃ ኣምሓርኛ ክትርኢ የብልካን ክትልምን ንስኻ ከዓ ገሊኡ ሰብ ኣምሓርኛ ሙቪ ምርኣይ ደስ ብሎ ገለ ክልምን ነቲ ካቦ ነቲ ፖሊስ ናይ ካሜራ ገለ በቃ ኣብ ቤት ጽሕፈት በጽሕ ኣምሓርኛ ትርእዩ ኣለኹም ኢሉ ከዓ እቲ ናይ ኦፊስ ዘሎ ሓላፊ ከዓ ካልእ ዘረባ መጽእ ማለት ሕጂ መዓት ኣብኡሲ ከምቲ ሰብኣኡ ደሎ ብዙሑ ከምቲ ተሓሳስባ ናይቲ ክሳይ ክትከይድ ከለኻ ዳርጋ እቲ ማእሰርቲ እቲ ህይወትሲ በቃ ሽዑ ከምቲ ኣሰርካ ይድርዳእካ ሓደ ሓደ ግዜ ከምዚ በቃ ገለ መጽኦም ገለ ዘይጠቕሙ ሰባት በቃ ብዛዕባ ናትካ ክድዓት ናይ ሃገር ብዛዕባ ትሕቲ ሃገራውነት ገለ ኣሎ በቃ ብዛዕባኡ ድነግሩኻ ነገራት ኣሎ እጂ መብዛሕትኡ ሰብ ከምዚ ፈሪሑ ድዩ ጭቁን ኢሉ ድዩ በቃ ከምዚ በቃ እንታይ ሞ ክንገብር ኢሉ ስቕ ኢሉ ዝሰምዕ ሰብ ኣሎ እጂ ገሊኡ ሰብ ከዓ ስቕ ኢሉ ናይ ምስማዕ ሳይ ከዓ ዘይብሉ ሰብ ከዓ ኣሎ እጂ ኣብኡ እቲ ኮንፍሊክት ፍጠር ንዕኡ ማኔጅ ገብሮ ሕጂ ሰብ ከምኡ ደሎ ሓለፍቲ ድዮም ገለ ድዮም ንዕኡ ማኔጅ ገብሮ ብኡ ሕዙኻ ይስልዩኻ ገለ ዕላልካ ድሰምዑ ገለ ምስመን ትራኸብ ምስመን ኮንካ ቡን ትሰቲ መጽሓፍቲ ተንብቦ
ድበጽሓካ ሰብ ከይተረፈ መን በጽሓካ እንታይ ሒዙ መጽካ ገንዘብ ኣለካ ዶ ትገንዘብ ካበይ መጽእ ነዙ ብሙሉኡ ከጽንዑን ሓበሬታ ክቀባበሉን በቃ ቢዚ እዮም ማለት እዩ ስኻ ሕጂ ከምዚ ቆርበትካ ርቢትካ ስእልካ ትነብር ትኽእል ኢኻ ምስኦም ከይተተናኸፍካ ድበሉ ይበሉ ገለልካ ሓደ ግዜ እውንቶም ቤት ጽሕፈት ፀዊዖም ክሓቱኻ ክእሉ እዮም ካበይ መጺካ መን መጺካ ስለምንታይ ገለ ዝብል ስኢሎም ማለት ከም ዝተወሳኺ ከም ዝንዖምሲ እንጆይ ገብሩኻ ንዓኻሲ ከምዚ ንዓኻ ቶርቸር ገብሩኻ ከለውሲ ይሕጎሱ ማለት እቶም ሓለፍቲ ማለት በቲ ዘለዎም ዓቕሚ ማለት ሕጂ እዚ ካብ ምንታይ ይብገስ ትሕብረተሰብ ብሓፈሻ ከምዚ ክንብሎ ፀናሕና በበታ ዝረኸባሲ ንዓኻ ከፀናንዓካ ጆኻ ክብለካ ዘይኮነ መብዛሕትኡ ከምዚ ንዓኻ ነቲ ዘለካ ሽግር ከማን እጋድደልካ ማለሲ ሓደ መንእሰይ ኢማጂን ግበሮ ኣብ ሓንቲ 100 ሜትሮ ዝግፍሓ ቤት ማእሰርቲ ወይ ቁመት ዘለዋ ከምዚ ማለሲ ከም ድላዩ ከማን ኣብታ ወክ ክገብር ዘይክእል ኣብኣስ ንዓመታት ንድሕሪ ቅመጥ ኣሎ ኮይኑ ንዓኣሳ ኢኻ ሞ ትኽፋኣሉ ንዓኣሲ በቃ ወክ ዘይገበር ኩልካ ኢኻ ትጭነቕ ኣብ ቤት ማእሰርቲ ከዓ እንታይ ኣሎ ዝኸፍአ ዋላ ንኣብነት ፍርቂ ሰዓት ፀሓይ ተፀሎ ኢሎም እንድሕር ኣውፅኦምካ ኣብ 29 ደቂቕ እንድሕር እቶ ኢልካ ትዋርድያ ብጣዕሚ ኢኻ ተንፀርፅር ምሻሎ ከመይ ገይሩ እቲ ሓንቲ ደቂቕ ናተይ ከላ ዝኸልኣኒ ዓይነት ምክንያቱ ሳ ዓለም ካልእ የብልካ ኖ ሕጂ ንዓኣ ከፃብብልካ ክፍትኑ ከለዉ ገሊኦም ንሳቶም ኢንጆይ ይገብርዎ እዮም ከምዚ በቃ ከምዚ ገይረዮ በቃ ከምዚ እንደለዮ ኣዋሪደዮ ገሊኡ ሰብ ዋላ ብደረጃ እውን እዚኣቶም ክድቆሱሎም ብዚኦም በቃ ከምዚ ኢሎም ንዓና ይንዕቁና እዮም ዝብል ኣተሓሳስባ እውን ኣለዉ ይንዕቁና ስለዝኾኑ ከነፅብበሎም ኣለና ገለ ሕጂ እዚ ካበይ ይብገስ መሲልካ እቲ ዘይትንከፍ ንብሎ ሕብረተሰብ ካብኡ ዝመፀ ኣተሓሳስባ ከምዚ ስቕል ኣብቲ ቤት ማእሰርትስ ብቁል ዝበለ ነገር ኣይኮነን ከምዚ ምሳና ዝነበረ እዩ ዋላ እንድሕር ኢኻ እሱራት ኣብ ኤርትራስ ካብ 91 ንእሰር ዋላ ቅድሚ እውን እሰር ሰብ ከፀናንዕ ድፍትን ሰብ የለን ኣነ በቀዳማይ ናይ 45 ዓመት ናይ ከረን ዝተኣሰሩ ዓበይቲ ሽማግለታት ነይሮም ኣብ ሰብዓታት ዝተኣሰሩ ስድራ ቤት ሰብ ምዕ ነይሮም መዋእለ ኣነ ድሰምዖ ከዳዓት ከም ዝነበሩ ኣንጻር ኤርትራ ከም ዝነበሩ እቶም ፀፍኡ ሽማግለታት እዮም እኮ ደቂ 70 ዓመት ደቂ 60 ዓመት ገለ እዮም ሕጂ ካብ ዝእሰሩ 46 ዓመት ገለ ኮይኑ ማሲ ብህይወት ክህልው ዘሎ ተቑሎስ ዳርጋ 0% እዩ ሕጂ እቶም ስድራ ቤቶም ሕጂ ዛረብሉ ኣለዉ የተንፍሱ ኣለዉ ስለምንታይ እዮም ሕጂ ዘተንፍሱ ዘለዉ እንድሕልካኒ እቲ ሕብረተሰብ ንዕኦም መሊሱ እዩ ክሳይ ዝገብሮም መሊሱ ዝደቕሶም ነይሩ ከዳዓት እንድዮም ከምዚ እንድዮም ነይሮም ሸየጥቲ እንድዮም ነይሮም ምስ ደርጊ እንድዮም ዝሰርሑ ነይሮም ገሊኦም ወረስ ምስ ደርጊ ዘይኮኑ ዝሰርሑ ነይሮምሲ ምስቲ ሰውራ ናይ ኤርትራ ዝሰርሑ ዝነበሩ ሰባት ግን ስለዚ ጠፍኡ ናብ ደርጊ ተፀግዖም ማለት ሕጂ ከምኡ ዓይነት ስለ ዝኾነ ሕብረተሰብ ንኽትዛረብ ስለምንታይ ንኽትብል ሓጋዚ ይኮነን እስኻ ከዓ ዋ ማለሲ ምስ መውስቦ እውን ተሓዛብ ገሊኡ እኮ ጓል ከዳዓ ጓል ምስ ደርጊ ዝሰርሕ ነበረ እዩ ሕብረተሰብና ስምዓት ነገራት እዩ ዘሎ ዋላ ኣብቲ መውስቦ ኣብቲ መዓልታዊ ህይወት ናይቲ ሕብረተሰብ ኣዝዩ ይፀሉ ስለ ዝኾነ ሰብ ካብ ክዛረበሉ ስቕ ክብል መርፅ ማለት እቲ ሕብረተሰብና ከምዚ ኣጆኻ ባህሊ መፀናንዒ ገለ ነገራት ይጎድሎ እዩ ኣብ ብዙሕ ኣጋጣሚታት ማለት ከምዚ ድንግፅ ኢልካ ምሻሎ ዮናታን ተኣሲሩ ክንዲዚ ዓመት ደቁ ገዲፉ ገለ መለ ኢልካ ድንግፅ ኣቢልካስ ሞቶም ደቁስ ክንሕግዞም እታ ሰበይቱ ሳይ ደሊ ትኸውን ገለ ዝብል ሰብ ካብቲ ተገዲዱ ዝሕግዝ ቤተሰብ ተዘይኮይኑ ከምዚ ምሻለካ ዋላ ዮናታን ከዳዕኹን ዋላ ገለ ድሓን ሓፍትና እንዲያ እንታይ ክንገብር ዋላ ሱዳ ሃገር ከጥፍ ይፈትን እምበር ሳ ሓፍትና እንዲያ ኢሉ ድሕግዝ ሰብ ኣሎ ከይፈተዎ ማለት እቲ መብዛሕትኡ እቲ ሕብረተሰብ ኣብቲ ከባቢ ደሎ ግን ኣጆኻ ድብል ሕብረተሰብ ደፀናንዓካ ከምዚ እንድዩ ሰብዝስ ቫልዩ ኣለዎ ህይወት እንዲሒዙ ዘሎ ደቁ ከምዚ እንድዮም ሰበይቱ ከምዚ ኮይና ኣላ ንሕናስ በቃ ሓላፍነት ገዲፍልና ከይዱ ኣሎ ሰብ እሞ ኣጆ ክንበላ ንሓግዛ ገለ ዝብል ሰብ ውሑድ እዩ ማለት ኣዝዩ ውሑድ እዩ ከምዚ መሊሱ ነቲ ኩነታት ዘፀንክር እዩ ኣብቲ ቤት ማእሰርቲ ከዓ ኦብቪየስ ካብኡ ዝገደደ ኸውን ማለት ኩነታት ዝፀንከረ ኸውን ማለት ኣብ ኣዝዮም ብዙሓት ጉጅለታት ዝተረኣየ ፍጻሜ እዩ ዝኽትብሎ ዝፀናሕካ ናይ ጀሆባ ማእሰርቲ ኣይትበል ናይ ብዙሓት ናይ እስላም ጅሃድ ዝተባህሉ ድሓር ናይ 94 ዝነበረ መላዓል ናይ ተጋደልቱን ንብዙሓት ካብቶም ዝተኣስሩ ተጋደልቲ ንስድራ ቤቶምን ንስቶምን እቶም ብፆቶም ተጋደልቲ ንስቶም ብፍላይቶም ብሓባር ተኣኪቦም ኣብ ሓደ ከባቢ ዝነብሩ ከም በዓል ቃኞ በሎ ካልእ በሎ
ነተን ኣንስቲ ናይቶም ሰብኡተን ዝተኣስርወን ተን ገሊአን ተጋደልቲ ገሊአን ሲቪል ብዙሕ ተነፅሎ ብዙሕ ምውራድ ይወርደን ከም ዝነበረውን ብታሪክ ትሰምዖ እዩ ሕጂ ገለ ካብ ደቀን ኣብ ስደት ወፂኦም ክዕልሉኻ ከለዎ ወላ ሽዑን ድብሎ ዝነበሩ እዩ እዚ ከዓ ከምዚ ትብሎ ዘለካ ናይ ብሓቂ ሓደ ካብቲ ድስዕርር ዘሎ ኣተሓሳስባታት ኣብቲ ሕብረተሰብ ከምዚ ክምሖ ዘለዎ ጠቕላላ ክቕየር ዘለዎ بترر كأخنا كف زلوي معناته تي خامو عينة تحساسباتاتي نزون كم زيوم عينة سيد أنا وين زغنو بهارتات هم زخم لومد كوينهم نخودو زجبرنا زلو حجي نابت قندر استنا ممكن ملس ورحقون باتي نازلنا أبزا ساعات زي أنا أمنت حجي أب أسمراء يهون أبتن قالوت عبيت ختماتات بزوح دانكرا بزوح مش بشاب بزوح دنتات كم زلو فلوتي ولا خمزي أب ميديا نريو زلنا ناي ناتنت بعل توهيلو بزح مدلاوي زغبر بمقد بمحدار بمقد قبليت حزبي داسات كساتف اب غدناتات كسعسع غليو زغني اون بزح تواسو له او قوم انت زيغيركا خمصاكا زغل صعبين ونردو سلازخونه حجي نفسها اندحر اب كارشلي وياب سنبل اندحر كتقمط اندحر كون كان وسن هموت ملو انت يذكرك حجي اب كمزا حج ساعتي اب قنبه تاف تقنيات ناصنت قال خون كلوسي اتمود ويت منفس انت يمثل امونغوتم اسرات امونغوتم اسرتي ناي ودامت ناي باحتا ناي ناصنت ناي حربنينت منفس دي زلو ويس ناي بسጭት ناي مستمثال ناي مقزان كما يمثل تهواو اب كلتينا هنريو مالتي كمزي اب كارشلي عينتن بيت مأسرتن اب بعل سنبل عينتن مالتي ابتي ناي سيفل بحال بيت مأسرتن اب كلتيو خاطريو مالتي ابتي ناي بعل كارشل ندحر كوين ولا حنت خابتن نبر معلتي زفل نجر بزح نجر يبلون ولا حنت ريو نجر يلن موزيقا ابو معدو ناي اسم راديو ناي كرندي موزيقاتات درفتات ناي ناصنت كتسمع تخيل خاب معدو ወይ ለይ ትኩስ ኮሎ ትኩስ ነገር እንድሕራሎ ክሰምዕ ትኽእል ኢኻ ካብኡ ወፃእ ግን ንስኻ ትሰምዖ ወይ ከምዝሎ ወይ ከምዝ ኸውን እዩ ወይ ከምዝ ክግበር እዩ ኢልካ ትሓስቦ ወይ ትሓልሞ ነገር የለን ማለት ሲ ትሕልምኻ ከመይ ጌርካ ዴይሊ ከመይ ጌርካ ሰርቫይቭ ጌርካ ትቕፅል ኢሎም መዓልቲ ውዒልካ ኣለኻ ፅባሕ ከመይ ጌርካ ትቕፅል ከመይ ጌርካ ሰላም ትሓድር ገለመለ ጥዕናኻ ትከታተል ኤክሰርሳይዝ ትገብር ትበልዕ ትሰቲ ገለተን ምሻሎተን ሰብ ኮንካሲ ኣብታ ውሽጢ ሸላኻ ኮንካ ትገብረን ንዓኒ ኢኻ ትገብር ካልእ ዝረአ ነገር የለን ካልእ حجنا بسنبل كيسجركا خلخا ملو أبا تا تن دمتات نأمنت كتسمعن كلخا تي تقايلا خجبر كله ويتا فرق ليت عسرنا 4 قنبت كتكوس كله تي تفاير ووركس نحاجوس تخصي زخون زلو حج كتسمعوا خلخاسي وش تخاس تايب لك أتاي سمعك وانا انتي مثلك خمزي حدا زي خمزي تناصنت الكون بعلخا ان شاء الله خمزي ديفاين تغبر ነገር አለ ካናጽነትሲ ولا بدغ خلو انا امن تمهراي كله بس مراسي تا 14 قنبس الخمي تحلف نيرا اندحلكاني اب كلبت بت يزقن ماسي بخا زي ممصت الى زحسب نيرا منياتو تا كامباس تعصو شعو مغبخ تبلع ايتخلني خا بت غيركان اوروتا خدكيد علىكا كافتيريا تخيد ኮለላሎ ዚናይ ከባቢ ሽቾሮውን ሓለዋን ገለናሎ ብማይ በላ ጌርካ ብታሕቲ ብፓራዲዞ ወሪትካ ብኡ ጌርካ ካን ኦሮታ ክትከይድ መገዲ ተዓፂሎ ሁሉ ፅርግያታት ገለ ሕጂ ግፋውን ኣሎ ኣብ መንገዲ መንቀሳቀሲ ዝብሉ ከዓ ፍቆዶ አንጎሎ ፍቆዶ ኩርናዕ ከዓ ኣሎ ወተሃደራት ከዓ ምስ መጽሓፍትካ እንዳራኣዩ ካሲ ካብ ትምህርቲ ወፂኻ ካብታ ቤት ትምህርቲ ካብታ ዩኒቨርሲቲ ወፂልካ ንገዛኻ እንዳኻትካ መጽሓፍ ሒዝካስ መንቀሳቀሲ ዝሓትካ ሰባት ኣለዉ ኣደው ኢሎም جي منقسقسخا حدا جيس كمزي جوك خوننا الناسي نت منقسقس ابر سنا نغورو غلن بحال كمزي مشالو اوصيناس كاب ححاتي دوم نخاب جبانا نوصوس كمزي غيرنا نخيدلنا صابر اسخا كمزي غيركاس نت منقسقس كمزي لكات خيدنا انست غل رخوا واي صيوقات غل ملا يلن ساقال كانو كمزي تلاقط كمد لا سلازولتا حجي كوم عينت كونتاتي تي كونتاتي ربشكا امبر كمزي ناصنت كوينو مو انجوي تغبرو ነገር የለን ولا بدغ خلنا ማለት ትግፋ ትገለ አቦት ኡኸሎ ማለት እዩ ንሕና ተማሃሮይና መንቀሳቀስ ለና አፍኮር ጸገም ይብልናን ወላ ግፋተሎ ገለ ከነርኢ ንኽእሊና ኣብ ገሊውን ተማልዮም ዓዳ አቤት ክኸዱ ክትከይት ትኽእሊኻ ሱ ካለ ነገር እዩ ዘጋጥሞም ብዙሓት ተማሃሮ ስለዝነበሩ ምሳና ማለት ኣብቲ ማእሰርቲ ከዓኒ ኣብ ካርሸል እንድሕርኬትካ ወይ ኣብታ ናይ ከረን ናይ 56 መዓልቲ በቃ እቲ ሙዚቃ ኢኻ ትሰምዖ ትግረም ኢኻ ሕጂ ተስተንቱና ኢኻ ደርፊ ብፍላይ ዚ በቃ ሳላ ሓወይ ከኣሎ ገለ ዝብል ናይ በዓልካ ሓሳይ በርሀ ደርፊ ገለ ክሰምዕ ከለኻሲ انت ايو تسالا مالسي تسالا سنتايو
እንታይ ኢኻ ተረኺብካ ዘለኻ ማለሲ ሳላ ሓወይ ከኣሎስ እንታይ እዩ ዝስምዓካ ብየን ገይሩ ክስምዓካ እዩ ኣብ ፀልማት ትነብር ኣለኻ ኣብ በቃ ከምዚ ግፍዒ ትሪኦሉ ቦታ ኣብ ከም ሰብ ደይትሕሰበሉ ኩነታት ገለ ኮንካሲ ዝስምዓካ ሓጎስ ዝስምዓካ ደስታ ገለ መለ የለን ሕጂ ሓደ ግዜ ናይ ብሓቂ ድዮም ማለሲ ዋላ እታ ኣርት ንሕናስ እቲ ደርፍታት እውን ዕቢካ ኢኖ ከም ኣሽና ከለናሲ ንዑ እንዳሰማዕካ መዓልቲ ናፅነት መፀ ኣይርዳእናን ይሽዑ ሰብ እሰር ኣሎ ሰብ ጠፋእ ኣሎ ገለ ዘይርዳእካ ግዜ ከሎሲ ትኸይድ ትስዕስዕ በቃ ደርፍታት ንቡር ኣለዋ ከምዚ 24 ጉንቦት መፀ ዝድረፋ ደርፍታት ንዕን ሰምዐን ዓለን ትሕጎስ ገለ መለ እንታይ ዝስማዓካ እንታይ እዩ እቲ ናፅነት እንታይ እዩ እቲ ሃገር እንታይ እዩ እቲ ገለ መለ ዝበሃል ነገር ንዓኻ ትፈልጦ ነገር የለን ጓይላ ጥዑም ጓይላ ኣሎ ትደርፍ በቃ ሕጂ ኣብ ማእሰርቲ ምስከትካ እቲ ሪል ሲትዌሽን ናይቲ ሃገር ኢኻ ትፈልጦ ኣብ ብፍላይ በዓል ካርሸሎ ኮንካ እቲ ናይ ብሓቂ ኤርትራ እቲ ናይ ብሓቂ ሃገር እቲ ናይ ብሓቂ ናፅነት ናይ ኤርትራስ እንታይ ምዃኑ ኣብኡ ካ ትፈልጦ ኣው እሱ እዩ ሪያሊቲ ማለት እዩ ሰብ ኣብ ደገ ኮይኑ ድስዕስዕ ደሎ እልል ድብል ደሎ በረቕረቕ ድብል ደሎሲ ስለ ዘይፈለጠ ጥራይ እዩ ማለሲ ኣብ ውሽጢ እቲ ናፅነት ዝበሃል መጋረጃ ወይ ገለሲ እንታይ ኣሎ ዝፈልጦ ነገር የለን ከምዚ ንዘይ ትፈልጦ ነገር ኢኻ ሰለብሬት ትገብር ዘለኻ ኮይኑ ትስማዓካ ከምዚ ናፅነት I don't know ናፅነት ማለት ኣነ ብዙሕ ከምዚ ዲፋይን ክትገብሮ ከማን ፀገም እዩ ንኣብነሲ ናፅነት እንታይ እዩ ኢልካ እንተተሓተኒ ሕጂ ትብዛ ኣሜሪካ ዝገብሮ መዓልታዊ ዝነብሮ ናብራ እዩ ናፅነት ንዓይ ማለሲ ከም ድላይ ወፅእ ከም ድላይ ይሰርሕ መን ኢኻ ዝብለኒ ሰብ የለን ስራሐይ ይኸይድ ተደልየ ኦፍ ክኸውን ተደልየ ይሰርሕ ተደልየ ብዙሕ መዓልታት ትሰርሕ ተደልየ ውሑድ መዓልታት ትሰርሕ ተደልየ ገይሽ ተደልየ ማሲ ኣብዛ ኣሜሪካ ዘለኹዋ ናብራሲ ካልእ እንታይ እሞ ንዓይሲ ናፅነትሲ ኣብ ምርጫ ተሳቲፈ ኣይተሳተፍኩን ኣባል ባይቶ ኮይነ ኮንኩን ገለ መለ ኣይኮነን እቲ ናፅነት ዝበሃልሲ መዓልታዊ ህይወትካ ብኮንፊደንስ ኣነስ ንስራሕ ከይዳ ኣለኹ ሎም መዓልቲ ስራሕ ከይደ መፅእ ንኩ ገንዘብ ከምዚአን ከጠራቅም ኣለኒ ከምዚኣ ክገብር ኣለኒ ኢለ ድሓስበን እሰን እንተ ናፅነት ንዓይ ካብአን ወፃኢ የለን ኣብ ኤርትራ እንታይ ኣሎ ናፅነት ብዛዕባ ናፅነት ተሓስቦ ነገር ኣሎ ኩሉ ግዜ ተገዲድካ ንስራሕ ትወፍር ደሞዝ የብልካን ተምፅኦ ተበርክቶ ነገር የብልካን ተዓብዮ ነገር የለን ሸለብ ገለብ ኣሎ ከይትዛረብ ከምዚ ኢልካ ምዝራብ ኩልኩል እዩ ትፈርሕ ከይሰምዑኒ ከምዚ ተይለ ከምዚ ከይብሉኒ እንዳበልካ ኩሉ ግዜ ኣብ ኣኼባሲ በቃ ርእይቶ ዝህብ ሰብ የለን ኣብ ዝቅርብ ግዜ ብፍላይ ሰብ ኣዳፕ ዝገብሮ ገሊኡ ከም አንትሪዮ ኣኼባ ግበር ሰሚዕካ ጥራይ ክትወፅእ ወላ እታ ኣኼባ ትገብረልካ ሰብ እውን ርእይቶ ኣለካ ድየብልካ ናይ ግድሾ ጥራይ ሓበሬትኡ ሂቡ ይኸይድ ማለት ከምኡ እዩ ሕጂ ኣብ ከምዚ ዓይነት ኩነታት ጓይላ ጥራይ ስለ ዝገበርካ ሳላሓወይ ከኣሎ ዝብል ደርፊ ስለ ዝበልዓኻ ናፅነት ክኾን ኣይክእልን ሕጂ ትብ ካርሸሉ ዘሎ ግን እንታይ እዩ ክብለካ ፀኒሐ እቲ ሪል ሲትዌሽን ናይቲ ሃገር ስለ ዝነግረካ ኣማራፂኻ ሓደ ወይ ንዑ ተቐቢልካ ትነብር ንሕር ንዑ ዘይተቐበልካ ከኣኒ ዋላ ህይወትካ ከፊልካ እውን ትገድፎ ማለት ካልእ ምርጫ የብልካ ነዚ ሕጂ እቲ ናይ ብሓቂ ኤርትራ እንታይ እያ ኤርትራ ከም ሃገር ከም ህዝቢ ወይ ከም ድኾነ ደስ ዝበለካ ኣባ ስም ኤርትራ እንታይ ምዃና ትፈልጠሉ ቦታ እቲ ካርሸል እዩ ኩሉ ሰብ ኣብኡ ከኣቱ እንተዝኽእል ሓደ ግዜ ከምኡ ትብል ኢኻ እዚ ኤርትራውሲ ብሙሉእ ስንዑ እንተጥዕሞ ዋላ ከምዚ ከይነውሐ ሰሙን ክልተ ሰሙን ከምዚ ማይ ፀሎት ምሻሎ ከምኡ እንተድጥዕሞ ኢኻ ትብል ሓደ ግዜ ምክንያቱ ትገሊኡ እንዳፈለጠ እዩ ገሊኡ እውን ኣብኡ ነይሩ እውን ኣሎ ዝረጎ ሰብ ኣሎ ኢንጆይ ዝገብር ኣብዚ መፅኡ በቃ ብዛዕባ ናፅነት ብዛዕባ ሃገር ዝፈላሰፈልካ ሰብ ተሓሉ ግን እቲ ናይ ብሓቂ ናይ ኤርትራ ሲትዌሽን እቶም ነቲ ናፅነት ዘምፁ ሰባት ኣብኡ ንዓመታት ዝተዓፅውሉ ከም እንስሳ ትሪት ዝግበሩሉ ከምዘይ ሰባት ከምዘይ ረብሑ ከምዘይ በርከቱ ከምዘይ ተቃለሱ ከምዘይ በቃ መስዋዕቲ ዝኸፈሉ ግዜኦምን ህይወቶምን ኩሉ ነገር ከምዘይ ከፈሉ ዝተሓዝሉ ሓደ ዙብ ኣሎ ዋላ ከምዚ ናይ መካነ እንስሳ ድዕፅዋት ማለት እዩ መግቢ ጥራይ ወሃቡ ታገዛ መግቢ በልዑ ይዕፀው ማይ ወሃቡ ይዕፀው ፍርቂ ሰዓት ከዓ ፀሓይ ትፍቀደሎም ታና ናፅነት ኣምፂኦም ማይና ንብለና ኮቶም ናፅነት ዘምፁ ቶም ይከኣሎ ተባሂሉ ዝድረፈሎም ቶም ሳሎኦም ሓጎስ ስምዓንሎ ድብለሎም በዓልካ ሓሳብ ይበርሀ ገለ እዚኦም ሲ ኣብኡ ተዓፅዮም ክትሪኦም ከለኻ ገለ ነገር ከም ዝጎድል በቃ ፕራክቲካል ትሪኦም ሕጂ ኣብ በዓል ሰንበል ከዓ ፍልይ ዝበለ እዩ ኣብኡ ከምዚ ልክዕ ንሕና ኤርትራውያን ኣብ ዝወፃእ ንነብሮ ከምዚ ምሻሎ ገሊኡ ገጥም ናይ ናፅነት ገሊኡ ባንዴራ ሒዙ ድስዕስዕ ገሊኡ በቃ ማለሰ ኣይምልከቶን እዩ እቲ ናይ ኤርትራ ኩነታት ኣይምልከቶን እዩ ኣነስ ሰረቕቲ ናፅነት እዩ ከማን ድብሎም ከምዚ ነቲ ናፅነት ናይ ኣሜሪካ ሰሪቖምሲ ኣብዚ ነቲ ብሽም ኤርትራ ገይሮም ኢንጆይ ገብሮ ኣብዚ ኮይኖም እቲ ናፅነት
تشم تبانديرا تي درفي قلب زعبا إرتراي اتقند ناصنت ግን ናይ ኣሜሪካ እዩ ማለት ሕጂ ነቲ ናጽነት ናይ ኣሜሪካ ሰሪቆም እዮም ከም ኤርትራ ኮይኖም ገሊኦም ወረ ነዚ ፍሪ ዌይስ ናይ ፍሪ ዌይ ገለ ጽርግያታት ናይ ኣሜሪካ መካይን ብዙሓት ዝሓልፍኦ ንዕኡ ገይሮም ምስ ባንዴራ ናይ ኤርትራ ኣጣሚሮም ሲ በቃ ሃገረይ በቃ ሳላ ስልምታ ሃገረይ ገለ ከመይ ጌርካ እዚ ጽርግያ ናትካ ደይኮነ እዚ ወልሓንቲ ኮ ይብልካ ናብዚ ባንዴራ ሸሊምካስ ኤርትራ ክትምስሎ ይትኽእልኒሃ ማለት ሕጂ እዚ ስርቂ ማለት ስርቂ ይኹም እዚ ብዝደገ ዝካየድ ናይ ናጽነት ጽምብላት ስርቂ ናይ ናጽነት ይበቃ ነቲ ናይ ናጽነት ናይቲ ምዕራብ ዲዩ ናይቲ ዝዕቆበካ ሃገር ሰሪቅካስ ከም ናይ ኤርትራ ጌርካ ትጥቀመሉ ማለት እዩ ሕጂ እቲ ብሰም ኣብ በዓል ሰንበል ዘሎ እሱሩ ሕጂ ከምዚ ተዋስኦ ናይ ምግባር ግጥሚ ናይ ምግባር ናይ ምድራፍ ዕድላት ኣሎ ልክዕ ከምዚ ዝወፃእ ዘሎ ህዝቢ ማለት እሱ ሕጂ በቃ ገሊኡ ከም ዝበልኳ ሰራቂዩ ገሊኡ ቀታሊዩ ገሊኡ ሓሳዊዩ ገሊኡ መታለሊዩ ገሊኡ በቃ ዝጠቅም ህይወት ዘይብሉ ሰቡን ኣለዉ ሕጂ እንታይ ዝገብር ነቲ ናጽነት ልክዕ ከምዞም ኤርትራውያን ኣብ ወፃእ ዘለዉ ኣሕዋትና እዞም ንሪኦም ኣብዚ ዝርብሹ ማለት እዩ ብዛዕባ ናጽነት ክነግሩኻ ክምሩኻ ይፍትኑ ልክዕ ከምኣቶም ተመሳሲሉ ክነብር ስለ ዘለዎ ሓደ ቀታልሲ ኣብ ሰንበል ክገብራ ዘለዎ ክመሳሰል ጥራይ ዘሎ ጥዑይ ምዃኑ ኸርኢ ኣለዎ ኤቭሪ ዴይ ጥዑይ ከም ዝኾነ ኸርኢ ቀታሊ እኮ ቀቲሉ እኮ ቀቲሉ ተፈሪዱ ማእሰርቱ በቃ ከመይ ገይሩ ተመሳሲሉ ኣጸባቢቁ ተመሓይሹ ተባሂሉ ንክወፅእ ስለ ዝኾነ እንታይ ዝገብር ንዓኣ ነታ ንመንግስቲ ዝፈትዋ ነገር ንዓኣ ክኳሓሕል ዝክማ ምክንያቱ እቲ መንግስቲ መሓርን ገለን ስለ ዝኾነ ማለት ሕጂ በቃ ትዘይ ለናጽነት ይነግረካ ንዓኻ ማለት ስኻ ምሽ ኢኻ ድቅስ መዳቅስትኻ ኮይ ምሳኻ ድቅስ ምሳኻ ውዕል ምሳኻ መግቢ በልዕ ምሳኻ ይዘናጋዕ ይዕልል ኮይ ሕጂ ኣብታ ናይ ናጽነት ኮንኮላ ግን እሱ ፍልይ ዝበለ ሰብ ሕጂ ንዓይ ግን እንታይ እዩ ድሕሪልካኒ ኩሉ ነገር ኣሳቀኒ ነይሩ ባይዘ ወይ እቲ ናጽነት እቲ ገለ ሓደ ሓደ ግዜ ኣብ ሸላ ኮንካ ወይ ተዓጺኻ ከለኻሲ ናይ ስዋኣት ዝክረ ሰማዕታት ንግበር 20 ሰነ ገለ ዝበሃል ነይሩ ብዙሕ መስሓቃት እዩ ዘለዉ የለን ሕጂ ማሲ ሓደ ሰብሲ ኣብ ሓንቲ ኦክሲጅን ከተንፍሰላ ደይክእል ሸላ ተዓጺ ምስ ብዙሓት ሰባት ተዓጺ ከሎስ ዝክረ ሰማዕታት ግበር ኢልካ እንድሕር ካብ ድቃሱን ካብ ጎሊና ተሲእኻ ደው ተብሎ እንድሕር ኣለኻ ሰብሲ ባዕሉ ዝገብሮ ብሓጺሩ ትናጽነትሲ ባዕሉ ባዕልኻ ከም ትገብሮ እዩ ዝገብረካ ናጽነት ኢልካ እንድሕር ሓሲብካሲ ባዕልኻ ከተብዕሎ ምንጋር ኣየድልየካን ዮናታን ንዓዝ ግጥሚ ግበር ክዳን ከምዚ ተኸደን ተቆነን ገለ ክብለካ ዮናታን ኣየድልየካን እዩ ባዕልኻ ከይድካ ናጽነት እዩ በቃ ተሰሚዕካ ኣሎ ትስሚዒታትካ ማሲ ኣብዛ ኣሜሪካስ ከምዚ 24 ጉንቦት ናይ ኣሜሪካሲ ከመይ መስል ኾውን ኢለ ቀዳማይ ነገር ዝተሃንጥኾ ዝዓድስ እዩ እንታይ ከመይ ገይሮም መብዕልዎ በዓል ናጽነት ናይ ኣሜሪካ እወ ማሲ እወ በትናትና 24 ጉንቦት ናይ ኣሜሪካ ማለት ሕጂ ከመይ የብዕልዎ ኾን ኢለሲ በቃ ይህንጠ ነይረ ነው ከምዚ ገለ ነገር ተኣምር ክርየ ጽበን ነይረ ኣብዛ ኣሜሪካ ገሊኡ ሰብ ከም ዝኾነ መዓልቲ ናጽነት ናይ ኣሜሪካውን ኣይፈልጥን ገሊኡ ሰብ ከዓ ኦፍ ኮርስ ሪችት ትኩስ ሆብል ገለመለ ገለ ከዓ ዝገብር ኣሎ ከም ድላይ ማለት ብምሩጭ ማለት ሕጂ እቲ ናጽነት ባዕሉ ይዛረብ ዋላት ዘይብዓለ ሰብ ናጽነት ኣብዕል ከም ደሎቲ ዴይሊ በቃ ነፃ ኮይኑ ዝኸዶ ነፃ ኮይኑ ዝዘናግዖ ኣብ ደስ ዝበሎ ዝኸዶ ገለ እሱ እቲ ናጽነቱ ኣባና ግን ስለዘይብልካ ከም ደለካ ጌርካ ከተርኢ ስለዘለካ ተጥፍኦ ኢነርጂ እዚ ክትብሎ ይትኽእል ሕጂ ኣብ ኤርትራ እሱ ይደሎ ማለት እቲ ቤት ማእሰርታት ከምኡ እዚ ጽርግያ ንሪኦ ዘለና ይሱ በዓል ስረ እንዳበልካ ናይ ኢሳያስ ስእሊ ሒዝካ ዝላ ንሪኦ ዘለና ከዓ ንፈልጦ ኢና እቲ ገባብ ንፈልጦ ኢና ገሊኡ ሰብ መብዛሕትኡ ሰብ ተገዲዱ ክትብል ትኽእል ኢኻ ግን ኣብ ኤርትራ እቲ ናይ ምግዳድ ዝበሃል ከም ምኽኒት እውን ስለ ዝረአ ሓደ ሓደ ግዜ ምኽኒት እዩ ተገዲዱ ኣብ ሰራዊት ኣሎ ተገዲዱ ተዋጊኡ ተገዲዱ ሰብ ቀቲሉ ተገዲዱ ናጽነት ኣብዒሉ ሕጂ ዝበዝሓካ እዩ ከምዚ ካይንድ ኦፍ ቦሪንግ ምሽ ኣሎ ከምዚ ኩሉ ግዜሲ ተገዲድካ እልልታ ትገብር ተገዲድካ ትዋሳእ ተገዲድካ ትደርፍ ተገዲድካ ገለ እንድሕር ኮይኑ እስኻሲ እንታይ ክትኮን ኣለካ ሞ ማለሲ ኩሉ ግዜ ጉዱድ እንድሕር ኮንካሲ ዮናታን እስኻ ትነብር የለኻን ማለት እዩ እስኻ ይኮንካን ትነብር ዘላ ኩሉ ትገብሮ እንድሕር ናይ ግዴታ ኮይኑ ኩሉ ግዜ ትገብሮ ናይ ሓሶት እንድሕር ኮይኑ ዮናታን የለኻን ኣብዛ ዓለም ማለት እዩ ወይ ማለሲ ወይ ከም ዝሞትካ ወረቐት ክወሃበና ኣለዎ ወይ ኣብዛ ዓለም ከምዚ የለኻ ሮቦት ከም ተቀየርካ እውን ኦፊሻሊ ወግዒ ክንገር ኣለና ማለት እዩ ሕጂ እቲ ናይ ኤርትራ ኩነታት ንሪኦ ዘለና ለንቀነ ኤክስትሪም ዝኾነ በዓላት ኤክስትሪም ዝኾነ ኢሱ በዓል ስረ ኤክስትሪም ዝኾነ ኣብ ጽርግያታት ኣንስት እንዳጎየያ በቃ ደብዕላ ገለ
تسعان حدا كمان كم ود نبري مثلنا تسعان حدا سي ناي بحق سمعت ناي تزبون نير خون خلي تزبي بقى درجي خون خوينو قال دقنا مصيم قال مسبلت صرجا خوصي خون خلي دحري دل خوناتنا إرترا جن نخمز زجدد وين نخمزي خوناتك فترة زخ لايك إذن نريد لنا حاجي كله فيكيو تواصل أيو ولا قال يسب دل خون جد داي دل خاب بز حساب كله خلي جن كنفلطو أتقامي تنا إرتاويان سمعي تنا إرتاوي نبحق ناصنة ناي ناصنة سمعيتو سي انتاي مخانو خن قلصو وي كن خساخن قبروسي أزي خبيدي إذا خمزي خا أنتايو حدا نجر لوط إن حرمتي خا أزغير نجري خا إيزي كمزي دلن لوط إن حرمتي سي زغلو ترجع بانديرا تخدينو هود بالدلو سبتر إذا لها نتزمت لوطون حرمتي تلوطي نحر ترغاغيصو مالتي خرغاغص على حدا نجر خرغاغص على نحر ترغاغيصو كمزي أبصرجع دري أدلو هو جيرو قبل كون تقول له مالتي كمزا عينة حفاش كمزا عينة حزبي ندحر ناتو هو زي بلو بستبهلو طراي خيب بستنغرو طراي زبعل ندحر كوينو حدا معالتي لو تمص بلا خاني بقى حزب إرترا بايز وينتاي خا تبلا مودات حزب إرتراشي ندمص غزاي كمز جيرو يقبل مخاني خاطر تريغا ابزحنا ولا قد محجز نبره تاريخ ناي مغزات ديو قال حزب إرترا لنا بلن مغزات تقبل حزبيو بايز تريغنا خمز انبزبل كمزي قال إذن بلوزي مبيلو حزب إرترا تقاليشو كمزيلو نمجزات مكيتو قال إذن معلشي نصبو كنزارب وين تناتنا خبري وين تناتنا درجة مكمزي مسكالوت كنا ودادر سلنفتن فلاي كامس تجارو ويمس إثيوبياويان كأنه ودادرو سلنفتن كم خون خلي كابو حليف جن حزب إرترا كم أنا كم ناتي ردي إتحجي خري أخله نزمت أمنجستي تعو يخون حماق بزي قدس إلى ندابله نداطاقع ندازل لزقبل حزبي سلازي نزت حساس بازي بخمي كنكيرو نخل نبعلون حدا تي نزت دنبتا قومديو نزي ولودنا إرترا حديش ولودو ماسي حديش كسايك فتر زغل حطوي مالتي حدا عاب قدل ونالو زي ما كعرز له نغري تناصنتي ناي بحق خبعل الله سب بدلاي خبعل الله بدلاي ولا وعدات سبات بس مرا انا كاب زغلو حفاش وصيو هود بلدلو 10 سبات 10 طراي سبات أصرجع وصم بلبهم من حراب علم أنا قبولي مالتي نعي قبولي 10 سبات كوينهم ناي بلبهم من حراب علم إذا جن سئلنا أساس حجكا هود بحالله معاسي انتهي سلز قبل كاي من أربعة حجي ماشي كمزي نتجراي كيتكا بقى دلايكا غير كاب تجراي سب قتيلكا سلز مسا هاديو تججننت كوينو وي اب إرتراز مسا حدش نجر كنت يالونا اب إرتراشي مرچا دي خكايت كوينو نبرس دي نصا كوينو وشرا دي موصيام سبديو سراح رخيبو سبديو دموزو دي تمحيشلون امن سرحتنيا ناي منغست زبحال ليو قال درأنا نجر تيالو نحلكاني ولا حدا درأنا نجر يلن ولا حدا صغير نجر يلن كابتت مال زنبره لو من دخل في خمان زخي دخل اجي لازم دخل في ازغي دولو خونتاتنا إرترا خميركا إذا سناي بحق ديوزي أبس مرادر نوري أدل الناس ناي بحق تاي سلا تغيرين تالو بيرتا اجي لبزبان تاي دبها زرما مسيلو قال نجرالو بقى حدش نجرالو لبزبان بقى قال نجرالو بقى قال زبلو سبات الله ماني لكم مانيو نزيع زرما زي امسيوا من عمنا سياسك بلا كالو بيرتا عندك قال نجر كون كوينشي سياسي خزار دلو سياسي كونلي ما انا تاغر دلو وسون تيلو طراي دخول وسيلو كمان حدا جيون ايكون غدفون نبلا مونغو مالتي ግን እሱን ድሕሪሉ ግን ኣብዚኣት ብላደለኻ ሙሉእ እውን እዛ ገለ ነገር ኣሎ ገለ ነገር ክበሃል ይትበሃል ኣብ ሓድሽ ዓመትን ኣብ ብፍላይ ካብ 24 ግንቦት ልሙዳት ዘረባታትን ሕጂ ኩሉ ግዜ ዝበሃል ኣሎ ሱራት ክፍትሑ እዮም ወላ መሻኪን ትበፅሖም ክትከይድ ከለኻ ሱራት ኣብ ዓዲ ኣቤቱ ኣብ ካልእ ቤት ማእሰርታት ዝኸድ ኩሉ ጋጣሚታት ነይሩ ሕጂ ዝብሉኻ እንታይ ኣሎ ተስፋታት ኣለና ሕጂ ናይ ጉንበት ገለ ዝበሃል ነገር ኣሎ ካብ ቤት ማእሰርቲ ዝወፀ ስእልታት ናይ ዓዲ ኣቤቱ ነይሩ ኣብቲ ቶም ኣማጺኡ ሱራት ተዳጉኖምሉ ዘሎ ሃንገራት ብዓብሲ ከምዚ ናጽነትና ክብረትና ገለ ዝብል ትጭርሖታት ዓመት ዝመጽእ ምሻሎ ኣብቲ መንደቕ ብዓቢ ትጭርሖ ናይቲ ውድብ ኣብኡ ተጻሒፉ በቲ ሓደ ሸነካ እቲ ተስፋ ኸኣ
حج قنبت سلا زخونت كنوصينا زبل حج زي نايتي اسور طراي ديكونه بحفشا نايتي ماس وي نايتي حفاش مينتاليتي ونزي حج قال ناي ميراكل وي ناي تامر تتصبيت بقى زا بعلت قال اناونس كغبر حجتا اساس زغبرا مدره ب 24 قنبت كل سب تاي يخبل اليو زصب مخنياتو شعو عبيت زخونه ميجر دخون اناونسمنت شعو يزغبر سلام كوني وي نابكينا دينا منتاينا حجتا انفتو زي سلامنا بمختنا قال زبل زلو ولاتي بمخته ولاتي متن نايتي تبلو زلخا لكع خازلخا تراي زي يفلط عينت مالسا مجمريا ناصنت يخمز عينت دانكيرا خمز عينت بز حزبي نابت غودناوتي حج تاي زصمبل زلو بلكع تيركا منالبات تعاويتنا ناي مبال سمعت كل يخلقون من زناي تግራይ ዝነበረ ኩናትና ኢትዮጵያ ዝነበረ ኩናት ሓድሕድ ብምንጽጻር ናውቱ ናይ ዓወት ምጽምባል ካልኣይ ከዓ እቲ እታ ቴማ ናይታ በዓል ትግበር ዘላ እቲ ሰላምና ብመኸተና ሲ ንሰላም ኢና ንጽምብል ኣይኮነን ንኽምክት ድልዋት ኢና ዝዓይነት እዩ ወላ ብዙሓት ካብተና ንስኽ ትርእን ከለኻ ትርጉም ኣለዎ እቲ ሴፍ ሒዘን በትሪ ሒዘን ክስታይ ዝድብልኦ ዘፈራርሖ بتعمل زي حزني ناي زقدمو عسرتات شحات من اسيات هالوات زي تحبره ولدي خبدهم حقيفهم من دهلو نتوم زترفقا اب حاوي زطبس زي حلافنتا عينتا كايداي ግን بلكع خاخم نختبلو صنحكا تهزب كله تجدير ياو زاتو زلوم مبال قنعي ايكون انت عنزيرو دنزيزو زولا زي بزح حسابي وا يا مانياتو حدا سبعي تايلو بقداماي عبد جيشو مسيو حدا عبد سبعي في مادله تايلو عم حزن تاكيبنا سي تعلاس كله بزعا تግራይ تحبرت سبسي بقى زوم تغار زوم رقمات اطفينا من دينا زوم تغار طفيا من ديم قلبلو يلو عبد سبعي سنو بعد ود 8 تاتي وا كما يجركم تقولوا قليلهم سقا ماسي عبد عدل نو بحيز قبر سبعي قليل كما يجركم تقولوا قلم سولم سي وصار بقى خمزي ان شاء الله نافت بيرسونال لايف اتيوم كم سلا زغونه مستغراي كا خمزي تبل قله عينت ان شاء الله كوم قليلهم سدها هيلهم نيلو عبد سبعي مساتو يوم كاتهم كوم دول توم عبيت يدلك توم منسات وي توم قله ما انت زغونو توم مسواتو زغفلو توم قدا اغلغلوت كولل زبلو قله سوم كمان كوم تزبلو ودحان نعهم فاكم ممكن تبلهم تخلي خاب قله غزي كن عبيتي ጦሎት ክገብሩ ዝግብኦም ካሊ ዝግብኦም ولا كم زبل كايونا يشحت مدسات هيوت افيلو زلو خوينات ناي تግራይ بኤርትራ ወገን ይድነግረካ ደለኹ ናይ ትግራይ ባዕሎም ማኔጅ ለዝገብርዎ ብዛዕባ ትግራይ ብዙሕ አይን ዛረበን ግን ትናትና ግን ትኡ ኸይዱ ዝጠፈሰብ ንኾንቱ ዝጠፈሰብ ሳዕሎሙ ናይ ተረደን ከም ዝብል ولا ብዛዕባኡ እንደሐስብ ይኮን ኢሉ ተሰባይ ማለት ማሲ በቃ ሕጉሳት እዮም ኢሉ ዞም ቆንዳፋት ዚኦም ከይጠፍኡ እኮ ገለመለ ይብሉ ይልካ ገና ማለት ቶም ዓበይቲ ሕጂ ከምዛ ዓይነታት ተሓሳስባ ዘለዎ ሕብረተሰብ ولا بزعبة حزنتني عنده بزعبة الزختة مهزان بزعبة سبعات صبللا مبلتا بزعبة عند حسب هيكون حسب ويزيدنقص هيكون الناس احنا قديمه اي قدسوني حفاش لزخونه اتي حلافنتون وصل سلديك هو طراي هو ندحريلكا خاني كتقتل كتعنو كتصدف كتطفئ زحتتلكا ويزحتلكا يلن سقلكا هو تبل مال إلك خمسنا جروب بأس إن شاء الله نأمنت نا جروب بأس نحرا أقاتمو كتماشي بقى من هرم منيو كارا تولو دولنا تزهرم مني امن دهار مودلو دفلت إلن راح انتا إزبال هذا جروب مسيوم سي تبعيسهم ميتو بقى يوناتان وي ملو قتلهم مزبال إلن بقى جروب مسيوم هاري ماما بقى ميتو حجي توم جروب يمدح حتوتو مالك توم جروب 20 خون خلو 100 خون خلو 10 خون خلو 10 تخون كله بزي قدس هذا جروب مسيح هاري موقتيلو حجي إذن تايو حلافنت موسى دلن أبزناتنا خان حبرت سمنا خاني زهود بهال دلو حنت خابتنا أنستبقى مسيح بزعبا أبكينا زطف وداوي أبكينا زطف بيت سبع مالز ينسو كلنا زمد يبلنا نابتكينا زطف أخن بلا ينخل حجي كتحتت هاي تخلنا مسي لاسي بنوصر وصوص بهال حويسي نخوينات نتقرأي المسكدس ده يبلو نمو انتاي دهايو نحر تسوي خوينو تسوي يبلونا ندحر الله خوينو خانو غورنا هنصبير تبل يلان كوم محتات نبعلو كدعاتي كوم محتات مالت نبعلو انصار ناصنتي ስለዚህ ስቅ ትብላለዋ እንታይ ካትብል ምስ ህዝብና ኢና ንጽበይ ከምዚ ምስ ህዝብኻ ማዓት ዳርጋ ጋዓት እዚ ሕጂ ፈጺምካ ቅቡል ዘይኮነ ኣባሃላይ ውና ትሕብረተሰብ ጸንዐ ምስ ህዝብኻ ማዓት ዳርጋ ጋዓት ከመይ ገይሩ ኣነ ሕጂ ሲ ምስ ህዝበይ ማዓት ዳርጋ ጋዓት ዝበሃል ነገር የለን ንውልቀይ أنا سب زعبان نفسي مالك
أنا بزعبة نفسي بزعبة من نفسي زورد معات ويجلا معايا قد سني مس هزبي سلازغونس it's okay بقى معات ولا يوردنس مس هزبي أنا هزبي قد سننا معات ندحر ولدي كات عدات جلا حجينا أمنس بقولك ها يوناتان أبتاع زل ها عدسي ندحرتي دخون نجار ندحر قاتي منايقوت أباز أجا من ندحر قاتي موسي ودحان ولا حنتي داي مس هزبنا ينامو بقى مس هزبنا معات وريدنا له بقى دارجا قاعد نحسبه هم دبالي لنا نسحب علىها نتا كنتات كانت عداها نتا شجر كاسي مكيت كاحت وصل لك سا مراتي دلك خلا مراتي يبلك تمزي نونو مس هزبنا عندي دحان ولا حنتي قالت بحال نجار يلا حجي تحساسوا إذا بهيل زين بعلو أبت حبرت سب زرت أصل زخونة ودحان كم زين حجينا أبن نفسي إذا حلف عمت هذا كويسي كابزي كل غناتات قال ملا نيرو قال وتسوي تباهيل ما تنجرلو تسوي من إسيو قال ملا تسوي تباهيل حجي تسدرا بيت هاي لكام زدول كالوسي كتتصنع نوع الكام زدول كاس واي دحان نحن هذا أمتاي نحن هذا أتنجرنا كمان زي تنجرو كمان بزحات له I don't care أنا بزعبة زي تنقرو أنا بزعبة كوي بزعبة بيت سبي يدقد سن وي بزعبة تنعايز قرب سبي يدقد سن نمبر بزعبة زي تنقر حفاش نعاي بناتي زعبة يكون زي تنقر ندحر له يحتاج ينقر نعوس كم مغنيات جرس وده نو دحان بقى زي تنقرو مسحات سلازلوس بعلم فلتو دحان سوم نحنا استنقرنا كمان كبيرنا كمان إن شاء الله تاي مالتي كم زبالة لنا أنا يقد سنن يوم ندحر حفاش جحاتته ندحر دقنا بيلو أبونا بيلو حاونا بيلو قالنا بيلا زي بالحركة أنت حفاش نعيد ملكه أنا بزعبا ناتي ده حسب ماله سلازي خوما عينة تابها لا تاتو سلازلو دحان منجس قلق قبري ماسي ولا نتوم 18 يوم 17 يوم طفي أم دلوسي دارجا إذا قايلا نريد نبرناس دارجا هم دي موتو وي كموت يوم مالتي قبلك يا بحد زي وايد موت يلا نابيرتا دا تجارو طايم ميتو مالتي سبب زغل إنجوي قبر دلوس ولا حنت حزن تصبي دلوس هزبي كنا ما صعب زورارا زنبرو اللي جيل تشن سلسن كنقر كلوناي سواء تباهيلو ما بزناي كينات مس يصفو 19 تباهيلو قصر سنغرنا قصر خالو خون خلي نحنا عجيب بزح قصر مات سلازخونه تمزي كندز خون قليل كام زراب سئلكا بزح انتاي بحالا ግን እቲ ሽዑሲ እቲ ክንገር ከሎ ተሰብ 4 ዓመት ገለ ማለት ተጸቢዩ ይትሰብ ግን ተነጊሩ ብግቡእ ማለት ተነጊሩ በቃ ሓዚኑ ሓዘኑ ዓጺቡ ትሕብረተሰብ ከአጋጣሚ ኮይኑ ከኣኒ ከምዚ ክንገር ብጋህዲ ይጽበ ከምዚ ንለባም ኣምተሉ ንዓሻ ዘርጓሓሉ ምሻለካ ትሕብረተሰብ ናሲ ሳዕ ክንደይ ዕሽነት ኣለዎ ከማ ነገር መካ ይጽበይ ክንገር በቃ ብወግዒ ሙሉ ዘርእዝጊ በቃ ከምዚ መበቆል ዓዱ ኣብ ከምዚ ኣብ እንዳክፍለ ሰራዊት ክንድዚ ነይሩ ገለ እጅኻ ተሰዊኡ ኣብ ከምዚ ቦታ ገለ ክበሃል ይጽበ ኣነ እንድሕር ዘይ መጻኹ ኩናት ኣትየ እንድሕር 5 ዓመት ዘይ መጻኹ እንታይ ሞ ክጽበየኒ ሞና በቃ ካል ናብሩ ክገብር ኣለዎ በቃ ወላ ሓደ ማሲ ሩዱ እዩ ብጋህዲ ምጽባይ ውና የድልየካኒ ማለት ግን ትሕብረተሰብ ናስቲ ግን ይሕግዘካ ኾኒ ማለት ንኽትዓጽ ንኽትቀብጽ አይ ነው ግን ክመጽካ ኢልካሲ ብዙሕ ክትሓስብ ኣይትኽእልኒ ኢኻ ማለሲ እንታይ ሞ ክመጽእ በየንጌር ሞ 5 ዓመት ድሕሪ ኩናት 5 ዓመት 4 ዓመት ድሕሪ ጽበ ኾንካ እንታይ ሞ ክመጽካ ከምዚ ትጽበ በቃ ትጽበ ከምዚ በልካ ክሎጀር ክኸውን ይኽእል ወይ ገለ ክትብሎ ትኽእል ኢኻ ግን ኣብ ኩናት ዝኣትዎን ሕጂ ንሕናስ ብፅንፅንታ ንሰምዖም ሰባት ኣለው ዝጠፉ ውሶስ ተሰዊኡ በቃ ውሶ ገለ ስድራ ግን ጽበ ኣሎ በቃ ኣብ ገለ ድህሉ ኸውን ገለ ኢሉ ይጽበ ገለ ስድራ ንሕና ከዓ ፈሊጥና ሕጂ ከምዚታት ከዓ ኣሎ ሕብረተሰብና ሕጂ እንታይ ጽበ ኣሎ ማለት ገለ ተኣምር ድዩ ጽበ ደሎ ወይ ዞም ዝኸዱ ሰባት ክመፁ ድዩ ይጽበዮም ደሎ ወይ ኣይሞቱን ኢሉ ይኣምን ደሎ ወይ ሰንኪሎም ኣብ ገለ ቦታ ተሓቢኦም ኣለዉ ድዩ ይኣምን ደሎ ኣይርዳእካኒ ጽበ ኣሎ ማለት እዩ የብዕል ይስዕስዕ ዓም ሕጂ ከምዚ 20 ሰነ ገለ ምስ ቀረበስ ሙድ ኣምፂኦማ ነይሮም ምሻሎ ወላ ኣብቲ ቲቪ ወላ ተዋስኦታት ወላ ደርፍታት ወፅዩ ከምዚ በቃ ሓደ ኣፍቃሪቱ ተወዲ ደርፍ ሓደ በቃ ገለይሉ ኣምፂኦማ እታ ናይ 20 ሰነ ሙድ ኣምፂኦም ዋ ክነግርዮም ኢሉ ኩሉ ሰብ ማለት ተነገረ ሰብ የለን ዓመቱ ሓሊፉ ዓመት ኮይኑሉ ሕጂ ትሰብ ከዓ ጽምብል ኣሎ ካብ ኤክስትራ ማይል ዝኸደ ጽምብል ናይ ናጽነት ማለት ሕጂ እንታይ ማለት እዩ ስእልካ ሆ ንበል እምበር ብዛዕባ ወዱ ብዛዕባ ሓው ብዛዕባ ሓፍቱ ብዛዕባ ገለ ዝሓትት ሰብ የለና በቃ ሆ ንበል ዝወፃእ ደሎ ፎርቹኔትሊ ጽቡቕ ነገሩ ደቁ ሒዙ ገለ መለይ ወላ ሓንቲ ስዕስዕ ክእል ዝወፃእ ደሎ ሰብ ተሳዕስዐ እንተዘለለ ገለ መለ ንዑ ደፋኣሉ ብዙሕ ኣይኮነን nobody cares ብዛዕባ ኤርትራ ዝመውት ሰብ መንእሰይ ገለ ዝገድሶነ ሰብ የለን ኣብዚ ደቅኻ ገለ መለኻ ሒዝካ
ደቅኻ እንዳምሃርካ ደቅኻ በቃ ናይ ኩዕሶ ሰዓቶም ሓሊፋቶም ናይ ኤክስትራ ናይ ትምህርቲ ዝኸድዎ ናይ ሙዚቃ ትምህርቲ ሓሊፋቶ ዝወደይ ገለመለ ኢኻ ትብል ኣብ ትውዕል ኣብዚ ሕጂ እሱ ንዓኻ እንጆይ ተገበርካዮ ነቲ ናፅነት ናይ ኣሜሪካ ሰሪቕካ ብናይ ኤርትራ መሲልካ እንተሳዕሳዕካሉ ገለ ኢትስ ኦኬ ንስኻ ንፉዕ ኢኻ ማለት ደቅኻ ስድራኻ ዓቂብካ ኢኻ ከምኡ ትገብር ዘለኻ እዚ ናይ ለባማት ስራሕ እዩ ናይ ተበለፅቲ ግን ለባማት ሰባት ናይ ጎራሓት እቲ ብኤርትራ ዘሎ ሰብ ግን ወዱ ዘዕበዮ 18 ዓመት ኣብፂሑ ኣምሂሩ ደረጃ ክውስኸሉ ወዱ ሂወቱ ክቅይረሉ ዝፅበዮ ነበረ ውላድ ከሲሩሲ ክስዕስዕ ከሎ ሕጂ ዳርጋ ማለት ኣነስ ምስ ዕሽነት ጥራይ ክወፅሮ ዝኽእል ማለት ኣም ሶሪ ከምዚ ዓሻልካ ንሰብ ክትዛረቦ ወይ ንሓደ ሕብረተሰብ ምናልባት ከምዚ ቁሩም ዘረባ እውን ዘይክኸውን ይኽእል እዩ ግን ዕሽነት እዩ ማለት ኣነ ብናተይ ክሪኦ ከለኹ ውላደይ ኣጥፊአ ውላደይ መዓልታዊ ተተሓኒቑ ኸይዱ ኣብ ኩናትን ኣብ ገለን እንዳጠፍአ ክስዕስዕ መቸም ኣነ ብነፍሰይ ወላ ውላዳ ይሃልወኒ እቲ ወላዲ ኮንካ ዝስማዓካ ስምዒት ናይ ብሓቂ ስማዓኒ ማለት እዩ ማሲ ኣብቲ ናይ ብሓቂ ወላዲ ወላ እንስሳታት ትሪኦ ነገር እዩ ከምዚ ንውላዱ ዋላ ሓደ ኣራዊት መፅዩ ዋላ ሓደ ሓያል ዝኾነ እንስሳ መፅዩ ክወስዶም ክምንጥለሎም ገለ እንድሕር እንስሳታት ዘርእይዎ ሪኣክሽን እሱ እቲ ናይ ብሓቂ ባህሪ ንሕና ግን እቶም ኤርትራ ኣብ ኤርትራ ዘሎ ሓፋሽ ግን ነዚ ባህሪ እዚ ነቲ እንስሳ ዝወነንዎ ባህሪ ስለ ዘጥፍአ ብዛዕባ ውላዱ ኹን ብዛዕባ ገሊኡ ኹን ብዛዕባ ስድራ ቤቱ ኹን ኣብ ዝኾነ ኩናት ኮይዶም እንተሞቱ ኖባዲ ኬርስ ብጣዕሚ ደሕዝን እዩ ማለት እቲ ወፃእ ዘሎ ሰብ ግን ምስ ጉርሑ ምስ በለፁ ምስ ክስታዩ ደቁ እንዳመረቀ ደቁ እንዳምሃረ ደቁ መኪና ኣማሪፁ እንዳገዝአ ገለ ስለ ዝኾነ ወላ ሓንቲ ናፅነት ናይ ኣሜሪካ ይሰሪዑ ቶም ኣሜሪካውያን ሕተትዎ ምናልባት ቶም መንግስቲ ናይ ኣሜሪካ ይሕተቶ ናፅነትና ሰሪዕኩም ብኤርትራ ይተብዕልዎ ኢሉ ይሕተቶ ምሱ ካልእ ነገር እዩ እቲ ብኤርትራ ዘሎ ህዝቢ ግን ካብ ድንቁርና ድዩ ካብ ዕሽነት ድዩ ካብ ሸለልትነት ድዩ ካብ ገለ ድዩ ግን እቲ ናይ ወላዲ ባህሪ እቲ ናይ ሕዋት ባህሪ እቲ ዝስማዓካ ስምዒት ብሓውካ ዘለካ ስምዒት ዮናታን ወይ ብሓፍትካ ዘለካ ስምዒት ብስድራ ቤትካ ዘላ ስምዒት ነዚ ድተበተኖ በቃ ኣብ ፀልማት ዝነብሩ ዘሎ ሕብረተሰብ ስለ ዝኾነ ኣም ሶሪ ኣነ ማለሲ ኣካል ናቱ ኣካል ናይቲ ሓፋሽ ኣካል ናይቲ ሆሆ ኣካል ናይዚ ዘሎ ዕንደራታት ዘይምዃነይ ንባዕለይ ሓደ ንሕልናይ ዘቕስን ነገር ኮይኑ ይስማዓኒ ቴንክ ዩ ብጣዕሚ የመስግነካ ሙሉእ ንኣሳት ልዕሊ ሓደ ሰዓት ከድና ኣለና ናይ ብሓቂ ብውልቃዊ ተመክሮኻ ኣብ ቤት ማእሰርታት ናይ ኤርትራ ዘሕለፍካዮ እቲኡ ዝነበረ ኩነታት ኩሉ ኣተሓሕዛ ናይ እሱራት ይኹን እቲ ዘይፍትሓዊ ኩነታቶም ከምኡውን ምስ ቅንያት ናይ ናፅነት ኣብ ዝተሓሓዘ እቲ መንፈስ ወይ እቲ ሙድ ንዑ ዝምልከት ዝሃብካና ሰፊሕ መብርሂ ከምኡውን እዚ ሕጂ ህሉ ዘለናዮ ግዜ ብዛዕባ ኣብ ውሽጢ ሃገርን ኣብ ደገን ዝግበር ዳንኬራታት ናይ ፅምብል ናፅነት ንዑ ዝምልከት ዝሃብካዮ ተሪር ነቐፌታዊ ዝኾነ ነጥብታት ብሽም ተኸታተልቲ ዋይቲ ጆርናል ከመስግነካ ይፈቱ ሙሉእ ኣብዚ መደብ ናይ ቀፃሊ ተሳታፊ ተኻፋሊ ከም ትኾን ርግፀኛ ዝያዳ ክዕድመካ ብዙሕ ንባሃለሉ ርእስቲ ከም ዝህሉ ርግፀኛ ብጣዕሚ እንዳመስገንኩ ናይ ሎሚ መደብና ኣብዚ ክንዛዝም ኢና ዝኸበርኩም ተኸታተልትና ከዓ ስለምክትታልኩም ነመስግን ኣብ ካልእ መደብ ብካልእ ክንራኸብ ኢና ሰሰና እዩ